ናብ ማእኸል እስከ ጣቕዑሉ እስከ፣ እንኳዕ ደሓን መጻኻ በሉ። ዌልካም። ክብሪ ንኣምላኽ ይኹን። እንኳዕ ደሓን መጻኹም ኩልኻትኩም። ንፓስተር ጎይቶም እንኳዕ ደሓን መጻኻ ክብሎ። እንደገና ጎይታ ይባረኽ። ጣቕዒት ክንቀበሎ። እግዚኣብሔር ይመስገን። ስም እግዚኣብሔር ዝተባረኸ ይኹን። ደጊምና እውን እግዚኣብሔር ከም ዝበለ ዕድል ኣብቲ ናቱ ፈቓድ ነይራ ማለት እያ። ሎም መዓልቲ ኸዓ ክምለስ ነይርኒ፣ ግን እግዚኣብሔር ስሙ ብሩኽ ይኹን። ካብታ ዘቋረጽናያ ክንቅጽል ኢና። ብዛዕባ ውህበት ጸጋ ክንርኢ ከለና ኣብ ፍቕሪ ኢና ደው ኣቢልናዮ። እታ ጴጥሮስ ራብዓይ ምዕራፍ ዘላ፣ ንሓድሕድኩም ሃልሃል ትብል ፍቕሪ ተሃለኹም ኢሉ። እታ ንሓድሕድካ ሃልሃል ትብል ፍቕሪ ንምንታይ ትጠቕመካ? ንሓድሕድካ ክትቀባበል ተኽእለካ። በቲ ሓደ ንሓድሕድካ ምቅብባል ዝረኸብካዮ ኸዓ ንሓድሕድካ እንታይ ትገብር ማለት እዩ? ምግልጋል ይከኣለካ ማለት እዩ። ኣምላኽ ዝተመስገነ ይኹን። ሎም መዓልቲ ብዛዕባ ፍቕሪ ቁሩብ ምርኣይ ደስ ይብለኒ። ኣብ ዘለናዮ ቀዳማይ ዮሃንስ 4:8 ዘሎ፣ ቀዳማይ መልእኽቲ ዮሃንስ 4:8፣ ኣብ ዘለናዮ ሓፍቴልና እታ መጽሓፍ ቅዱስና ሒዝና ጽቡቕ። ከምዚ ይብል፣ ክንጽሊ ኢና። ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን ይብል። እታ ፍቕሪ ተደልያ ዘላ ኣዝያ ዓባይ እያ፣ ምኽንያቱ ኣምላኽ ባዕሉ ፍቕሪ እዩ። ጎይታ ነመስግነካ ኣሎና። እዚ መዓልቲ እዚ ኸዓ ናትካ ሰናይ ፍቓድ፣ ናትካ ስምረት ኮይኑ፣ ከምዚ ኢልና ብቓልካ ክንራኸብ ዕድል ሂብካና ኣለኻ። ስምካ ብሩኽ ይኹን። ኣብዛ ምድሪ እዚኣ ከለኻ ተባሂሉልካ ኣሎ፣ ጎይታ የሱስ ከምኡ ገይሩ ዝተዛረበ የለን ተባሂሉልካ። ንልቢ እትዛረብ፣ ክትትርጉም ከለኻ ንልቢ ሰብ እተንድድ፣ ሕጂ እውን በቲ ሂብካና ኣባና ሓዲሩ ዘሎ መንፈስካ፣ ነዘን ዝበሃላ ውሑዳት ቃላትካ እግዚኣብሔር ኣብሊጽካን ኣብዚሕካን ኣብ ልቢ ሰብ እተቐምጥ ንስኻ ኢኻ እሞ፣ ብሩኽ መንፈስ ቅዱስ ባራኺ ኣገልግሎትና፣ ሕጂ እውን ኣገልግሎትና ክትባርኽ ንጽሊ ኣሎና። ምስማዕ ይኹን ምዝራብ ክእለት ካባኻ እዩ እሞ፣ ዓቕሚ ካባኻ እዩ እሞ፣ ንኹላህና ደግፈና። ብሽም ኢየሱስ ናይ ክብሪ ደመናኻ ነዚ ቦታ የገልብቦ፣ ህልውናኻ ነዚ ቦታ እዚ ይኽደኖ። ከምቲ ኣብቲ ሩባ ንጳውሎስ ክሰምዖ ከለዋ፣ ብዙሓት ኣንስቲ ዝነበራ፣ ግን ብፍላይ ሊድያ ግና ከም ዝብል እቲ ጽሑፍ፣ ሓንቲ ጥራሕ ዘይኮነስ፣ ሎሚ ኩላትና ጽን ክንብል ናብቲ ዝበሃል፣ ልብና ክኽፈት፣ ምስትውዓል ክንክእል፣ ልዕሊ ምርኣይ ክንጥምት ክንክእል፣ እግዚኣብሔር ኣምላኽና ልዕሊ ምስማዕ ከኣ ምቕላብ ክንክእል ብሽም ኢየሱስ እጽሊ ኣለኹ። ጎይታ ንልምነካ ኣሎና፣ ደራኺ መንፈስካ ንኹላትና በዛ ሰዓት እዚኣ ንኹልንትናና ተቖጻጺሩ ቃልካ ክንሰምዕን ክንዛረብን ከኽእለና ንጽሊ። ኩሉ ንኽብርኻ ይኹን ብጎይታ ብኢየሱስ ስም፣ ኣሜን። ጎይታ ባርኩም። ኣብዚ ኣቐዲመ ዝበልክዎ፣ ኣብ ንሓድሕድኩም ሃልሃል ትብል ፍቕሪ ርኢናዮ ኣለና፣ ደሓር ክንሪኦ ኢና። ፍቕሪ ኣብ መጽሓፍ ቅዱስ ክንሪኦ ከለና ኣምላኽ እዩ ኢልና ኣብ መወዳእታ። ስለ ዝኾነ ኸኣ ካብ እምነት፣ ካብ ተስፋ ትዓቢ፣ ካብ ፍልጠት ከኣ እንታይ ትኸውን ይብላ መጽሓፍ ቅዱስ? ሓለፍ ትብል ይብላ። ካብ ውህበት ጸጋ ኸኣ ትበልጽ ይብላ። ካልእ እውን ብዘይ ፍቕሪ ኸኣ ኩሉ ከንቱ ከም ዝኾነ ኸኣ መጽሓፍ ቅዱስ ይነግረና ማለት እዩ። ስለዚ ንፍቕሪ ኣዚና ክንግደስ፣ እታ ኣብ ንሓድሕድና ዘላ ፍቕሪ ኸኣ ክንጥምት መጽሓፍ ቅዱስ ይዛረበና እዩ። ስም ኣምላኽ እተባረኸ ይኹን። ከምዚ ይብል ዕብራውያን 10:24፣ ንፍቕርን ንሰናይ ግብርን ኣብ ንሓድሕድና ንምንቕቓሕ ኣብ ንሓድሕድና ነስተብህል ይብል። እዚ ፍቕርን ሰናይ ግብርን ብሓደ እዩ ዝኸይድ። ምኽንያቱ ኣብቲ ፍቕሪ ዘለዎ ኣብኡ እንታይ ይቕጽል እዩ? ሰናይ ግብሪ። ማለት ፍቕሪ ብምንታይ እያ ትግለጽ? ሓቀኛ ፍቕሪ ብግብሪ እያ፣ ማለት ብምሃብ እያ ትግለጽ። ሓቀይ ኣበይ ንሪኦ ነዚ? ኣብ ዮሃንስ 3:16 እንታይ እዩ ዝብለና? ኣምላኽ በቲ ሓደ ወዱ ዝኣመነ ኩሉ ምስ በለ፣ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ንወዱስ በጃ ክሳዕ ዝህብ እንታይ ስለ ዝገበረ? ስለ ዘፍቀረ። ስለዚ ተፈቒርና ኣለና፣ ኣፍቂርና ኣለና። ምስ ኣፍቀርና ወይ ምስ ተፈቐርና እንታይ ረኺብና ኣለና? ህያብ ረኺብና ኣለና። ሓቀይ? ስለዚ ሓቀኛ ፍቕሪ ቀጻሊ እዩ። ብምንታይ ይግለጽ ማለት እዩ? ብምሃብ እዩ ዝግለጽ። ስም ኣምላኽ ይባረኽ። ስለዚ ኣብ ንሓድሕድና ከነስተብህለላ ነዛ ፍቕሪ እዚኣ ቃል ኣምላኽ ይዛረበና። ገለ ሸውዓተ ነጥቢ ብዛዕባ ፍቕሪ ክዛረብ እየ። ቀዳማይ እንሪኦ እንፍጽማ ትእዛዝ እያ። እስኪ ከምኡ ንበል ኩላህና። ስለዚ ክንፋቐር ንሓድሕድናስ እንታይ እዩ? እንተ ደሊና ንገብሮ፣ እንተ ደሊና ንገድፎ ድዩ? ኖ፣ ኣይኮነን። ትእዛዝ እያ። ኣብ ሓድሽ ኪዳንሲ ትእዛዝ ኮይና ተዋሂባትና። ንሓድሕድና እንታይ ክንገብር? ክንፋቐር። ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ጌርኩም ንሓድሕድኩም ክትፋቐሩ ከ እያ ትብል። ሕጂ ጎይታ ክምህር ከሎ ጥራሕ ምሂሩ ኣይኮነን። መምህር እዩ፣ ብኩርሽ ግን ኣብ ሰሌዳ ኣይመሃረን እየ ድብል ኩሉ ግዜ። ኣሜን። ነዚ ኣብ ኩርሽ ሰሌዳ ኣይመሃረን። ብህይወት እዩ ምሂሩ። ህይወት እዩ መቒሉ። ኣብ ክልተ ጽሑፍ እንታይ ንረክብ? ኣብ ገሊኡ እንታይ ንረክብ? ከምቲ ንጎይታና የሱስ እተመሃርኩምዎ ይብል። ንባዕሉ ኢና ንመሃሮ። ኣሜን። ነዚ ንባዕሉ ኢና ንቐድሖ። ንዑ ንሰትዮ፣ ንዑ ንቐድሖ። ከም ዘለዎ ንቐድሖ። ጎይታ ክቕዳሕ ምእንትስ በኹሪ ሓውና ኮይኑ ብቅድሚት ኣሎ። ተስተውዕሉ ዶ? ኣብ ገለ ገዛውቲ በኹሪ እንድሕር ደኣ ኩዕሶ ድቐልዕ ኮይና ኩላ እንታይ እያ ትኸውን ግዲ? ትቐልዕ ኩላ። ሽግለታ እንድሕር በኹሪ ሒዝዋ ኸዓ ይሕዝ። ንምንታይ? እቲ በኹርሲ እንታይ እዩ? ክረአ እዩ። ኣብቲ ቅድሚት ስለ ዘሎ ይረአ። ስለዚ ክርስቶስ ሞይቱ ምስ ተንስአ ሓደ ወዲ ነብኡ ዝነበረ ንዓና ምስ ፈረየ ኣብ ማእከል ብዙሓት ኣሕዋት በኹሪ ኮይኑ። ኣሜን። ነዚ በኹርና ኮይኑ ዘሎ ኣብ ማእከል ብዙሓት ምስ ኮነ እዩ። ሊቀ ካህናት ዝኾነ ንዓና ካህናት ምስ ገበረ እዩ። ኣብ ማእከል ብዙሓት ካህናት እንታይ ትኸውን? ሊቀ ካህን ትኸውን። ስለዚ ንሕና ኣነ ንስኻትኩም ናይ ሓድሽ ኪዳን እንታይ ዲና? ካህናት። ስለዚ ኣብ ማእከል ብዙሓት ካህናት ስለ ዝኾነ እቲ ካህን ኮይኑ ዝተገለጸ ግን ኣብ ማእከል ብዙሓት ሽዑ እንታይ ኮይኑ? ሊቀ ካህን። እቲ ሓደ ነብኡ ኸዓ ንሕና ምስ ፈረና፣ ንሕና ምስ ተወለድና፣ ንሕና መሰል ውልድነት ምስ ረኸብና እንታይ ኮይኑ? ኣብ ማእከል ብዙሓት ኣሕዋት እንታይ ኮይኑ እሱ? በኹሪ። ስለዚ ንዕኡ እናረኣና ክንቀድሖ ምእንቲ፣ ንዕኡ ዝመስል ኣኻይዳ ክህልወና፣ ንዕኡ ዝመስል ኣነባብራ ምእንቲ ክህልወና ንዕኡ በኹሪ ገይርዎ። ስለዚ ንሓድሕድኩም ተፋቐሩ ጥራሕ ኣይኮነን ኢሉ ጎይታ። እታ መዐቀኒታ፣ እታ ክንፋቐር ከለና ክንሪኣ ዘለና ከምቲ ኣነ ንዓኻትኩም ገይረ ዘፍቀርኩኹም ከምኡ ጌርኩም ንሓድሕድኩም ተፋቐሩ እዩ ዝብለና ዘሎ። ስለዚ እዚኣ ኣምላኻዊት ፍቕሪ እያ። ቅድመ ኩነት ዘይትሓትት ፍቕሪ። ብዙሕ ፍቕሪ ቅድመ ኩነት ይሓትት እዩ። መሰታ ክኸውን ይኽእል እዩ እቲ ቅድመ ኩነት። ርካብ ክኸውን እዩ እቲ ቅድመ ኩነት። ዓቕምኻ ክኸውን ይኽእል እዩ እቲ ትፋቐሮ ሰብ። ኣብ ኣምላኽ ምስ መጻና ግና ኣምላኽ መዘናና ኣይኮነ፣ ኣምላኽ ማዕሬና ኣይኮነ፣ ኣምላኽ ብዝኾነ መንገዲ ክንረኽቦን ከነቐርቦን ዘይንኽእል ክነስና ግን እንታይ ገይሩ ኣሎ? ኣፍቂሩና። እዚኣ እንታይ ማለት እያ? ብዘይ ቅድመ ኩነት። ንሓጥእ እተጽድቕ ፍቕሪ ዘላቶ ጎይታ ስሙ ብሩኽ ይኹን። ኣዝዩ እዩ ዘፍቅር። ስለዚ ንሓድሕድና ክንፋቐር፣ ንሓድሕድኩም ክትፋቐሩ ከምቲ ኣነ ገይረ ዘፍቀርኩኹም ከኣ ኢሉ ኣሎ። ሓድሽ ትእዛዝ እህበኩም ኣለኹ። ዮሃንስ ብምሉኡ መልእኽቱ እንድሕር ርኢኹሞ ፍቕሪ ዘይብላ ዳርጋ ጥቕሲ ኣይክትረክብን ኢኻ። ኣብ ሰለስቲኤን ምዕራፋቱ ብዛዕባ ፍቕሪ እዩ። እታ ካብ መጀመርታ ዝሰማዕናያ ካብኡ እንታይ ትብል እያ ኢልዋ? ንሓድሕድኩም ተፋቐሩ። ኣምላኽ እተመስገነ ይኹን። እኳ ካብቲ ሕልፍ ዝበለ ሓንቲ ጥቕሲ ከንበልኩም እየ። ቀዳማይ ዮሃንስ 4:19፣ ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ደድሕረይ በልዋ እዚኣ እስኪ ጥዕም። ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ስለዚ እንታይ እዩ ድብል ዘሎ? ንደግም ኣለና እዩ ድብል ዘሎ። በኹሪ ስለ ዝኾነ ክንደግም ኣለና። እቲ ጎይታ ዝገበሮ ኩሉስ ክንደግሞ ይግባኣና እዩ። ስም ኣምላኽ እተባረኸ ይኹን። ዓንተወይ ንጎይታና የሱስ ክርስቶስ ከምቲ እተመሃርኩሞ ኢለኩም ነይረ። እታ ካልኣይቲ ኸኣ ከምቲ ንጎይታና የሱስ ክርስቶስ እተመሃርኩሞ ጥራሕ ዘይኮነ፣ ከምቲ እተቐበልኩሞ፣ ከምቲ እተመሃርኩሞ ኸኣ ከምኡ ኢልኩም ተመላለሱ እዩ ዝብለና መጽሓፍ ቅዱስ። ስለዚ እንታይ ኢና ተማሂርና ካብ ጎይታና የሱስ? ቀዳማይ እንሪኦ ዘለና ትእዛዝ እዩ። ንትእዛዝ ከኣ ምንም ነገር ቅድመ ኩነት ኣይተቐምጥን ኢኻ። ትእዛዝ ክሳዕ ዝኾነ ክትፍጽሞ ጥራሕ እዩ ዘለካ። ኣምላኽ ዝተመስገነ ይኹን። እዚኣ ክትፍጸም ዘለዋ ትእዛዝ እያ። እንድሕር ትእዛዝ ኮይና ክትፍጸም ኣለዋ። ትእዛዝ እንድሕር ደኣ ኮይና ክንዓያ ጥራሕ ስለ ዘለና እዩ ትእዛዝ ገይርዋ ዘሎ። ኣምላኽ ይመስገን። ብኻልኣይ ፍቕሪ እንታይ እዩ ይብላ መሲለኩም? እንኸፍላ ዕዳ፣ እንኸፍላ ዕዳ ኸ እያ። ዕዳ ርዱእ እዩ። ናይ መኪና ዕዳ ኣለና፣ ናይ ሞርጌጅ ዕዳ ኣሎ፣ ሓቂ ናይ ቤት ትምህርቲ ዕዳ ኣሎ። እዞም ዕዳ ኢልኩም ጸውዕዎም ኩሎም እንታይ እዮም ክኾኑ ጽባሕ? በቃ ክኽፈሉ። ስለዚ ፍቕሪ ኣባይ ዕዳ እያ እስኪ በሉ። ስለዚ እንታይ ክትገብሩ ኣለኩም? ክትክፈል። ኣሜን። ከምዚ ይብል ሮሜ 13:8 ሲ፣ እቲ ንብጻዩ ዘፍቅር ንሕጊ እንታይ ገይርዎ? ፈጺምዎ። ሕጂ ጎይታና የሱስ ክርስቶስ ነቲ ሕጊ ብምንታይ ገሊጽዎ መሲልኩም? ኣብዘን ክልተ ዘንቢል እንድሕር ኣእቲኹመን ንሕጊ ኩለን ተሰኪምኩም ትኽእልዎን ኢኹም ኢልና። እታ ሓንቲ ዘንቢል እንታይ ገይርዋ? ንእግዚኣብሔር ኣምላኽካ እንታይ ምግባር? ብምፍቃር። እታ ሓንቲ ዘንቢል ከ? ንብጻይካ ከም ነብስኻ ብምፍቃር። እዚኤን እንድሕር ክኢልኩመን፣ ንኣምላኽ ምፍቃርን ንሰብ ምፍቃርን እንድሕር ክኢልኩሞ፣ ሕጊ እንታይ ኮይኑ ኣሎ? ኩሎም ተወዲኦም ኣብኡ። ንኣምላኽ ምስ ኣፍቀርካዮ ምስኡ ብሰላም ትነብር። ንሰብ ምስ ኣፍቀርካዮ ኸ እንታይ ድዩ እቲ ሕጊ? ኣይትስረቕ። ካብ መን ኣይትስረቕ? ካብ ትብጻይካ። ስለ ተፍቅሮ ኣይትሰርቆን ኢኻ። ስለዚ ኩቱት ኢሉ ኣብዘን ክልተ ኩቱታት እዩ፣ ንኣምላኽ ምፍቃርን ንሰብ ምፍቃርን። ስለዚ ምፍቃር ዝብል ነገር ንኹሉ ሕጊ፣ ንኹሉ ኣብ መጽሓፍ ቅዱስ ተጻሒፉ ዘሎ ንኹሉ ኣካቲቱ ይሕዞ። ምኽንያቱ እቲ ንእግዚኣብሔር ዝኸውን ንዕኡ ብምፍቃር ትህቦ፣ እቲ ንሰብ ዝኸውን ከኣ ንዕኡ ስለ ተፍቅሮ ክፉእ ኣይትገብሮን እሞ፣ እቲ ምስ ሰብ ዝተተሓሓዘ ሕግን ምስ ኣምላኽ ዝተተሓሓዘ ሕግን ክትፍጽሞ ቀሊል ይኸውን። ስለዚ ፍቕሪ ኣብ ህይወተይ ኣብ ህይወትኩምን ከም ዕዳ እያ። እቲ ንብጻዩ ዘፍቅር ንሕጊ እንታይ ገይርዎ ኣሎ? ፈጺምዎ። ምኽንያቱ እንድሕር ኣፍቂርዎ፣ እቲ ኩሉ ኣቐዲሙ ተጻሒፉ ዘሎ ብምሉኡ ንብጻይካ እንድሕር ኣፍቂርካዮ ኣብኡ ተታሒዙ ኣሎ ማለት እዩ። ስም ኣምላኽ ይባረኽ። እታ ንሓድሕድኩም ምፍቓር እንተዘይኮይና፣ ሽዑ ይብል፣ ንገለ እኳ ዕዳ ኣይሃልኹም። ኣሜን። ስለዚ ኩሉ ተኸፊሉ ብጎይታስ ናይ ፍቕሪ ዕዳ ግን ከፊቱልና ኣሎ። ኩሉ ዕዳ፣ ኩሉ ኣብ መስቀል ዘይተኸፍለ ነገር የለን። መስቀል ዝኸፈቶ ነገር እንድሕር ሃልዩ ኸዓ ናይ ፍቕሪ ዕዳ እዩ በልዎ ነቲ ጥቓኹም ዘሎ። ናይ ፍቕሪ ዕዳ። መስቀል እንመሃሮ እንታይ እዩ? ዕዳ ናይ ፍቕሪ። ኣብቲ መስቀል መን ኢኹም ትርእዩ? ሓደ መፍቀሪ። ንመን ዘፍቀረ? ንጸላእቱ ዘፍቀረ፣ ንሓጥኣን ዘፍቀረ፣ ነቶም ርሑቓት ዘፍቀረ፣ ነቶም ዓመፅቲ ዘፍቀረ ኣብቲ መስቀል ትርኢ። ስለዚ ኣብ መስቀል ኩሉ ናይቲ ሰብ፣ ናይቲ ዓማፂ፣ ናይቲ ርሑቕ፣ ናይቲ በዳሊ ኩሉ ዕዳ ተኸፊቱስ፣ ኣብቲ መስቀል ግን ተኸፊሉስ ሓደ ዕዳ ግን ተኸፊቱ። ናይ ፍቕሪ ዕዳ በሉ ሓንሳእ ኣጆኹም። ናይ ፍቕሪ ዕዳ። ስለዚ ንሓድሕድና ክንፋቐርሲ ተደሊና ንገብሮ እንተደሊና ዘይንገብሮ ዘይኮነስ ዕዳ እያ ክንከፍላ ዘለና። ኣንቲ ወይ ርኢናያ ትእዛዝ እያ ክንፍጽማ ዘለና ኢልና። ሕጂ ኸዓ ዕዳ እያ ክንከፍላ ዘለና። ሓደ ግዜ ጎይታ ብምሳሌ ከምዚ ኢሉ ተዛሪቡ ኣሎ። ንሓደ ዝዓደዮ ነይሩስ ብዙሕ ገንዘብ እዩ ዓድይዎ። ደሓር ኣብ መንገዲ ይረኽቦ እሞ፣ ዕደየኒ፣ ገንዘበይ ምለሰለይ ይብሎ። ተዓገሰኒ ኸዓ ይብሎ ማለት እዩ። ግን ቅድሚኡ ንሱ ብዙሕ ዕዳ ስለ ዝነበሮ፣ ንጎይትኡ፣ ጎይትኡ ዕደየኒ ክፈለኒ ምስ በሎስ፣ ተዓገሰኒ ኣይክእልን እየ ምስ በሎ ምሒርዎ እዩ። ካብአን ዝውሕዳ ዝተዓደየን ግን ዝዓደዮን ሓደ ሰብ ረኺቡስ ክፈለኒ ኸዓ ኢልዎ ንሱ። ሕጂ ኣብቲኣ እንታይ ተባሂሉ ኣሎ? ተማሒሩ እዩ ኸይዱ ኣብቲኣ። ካልእ ትፈልጡ ዲኹም ስለምንታይ ንሰብ ከም ንምሕር? ስለ ንምሓር እዩ። ስለምንታይ ዲና ንሰብ ከነፍቅር ዝግብኣና? ስለ ዝተፈቐርና። ምኽንያቱ ናይቲ ዝረኣናዮ ክንገብር ኢና ተፀዊዕና። ምሕረት ንርእን ምሕረት ንቕበልን ምሕረት ንህብን ምሕረት ነመሓላልፍን። ንፍቀር ነፍቅር ከምኣ እያ። ስለዚ ተማሒሩ ክነሱ ኣይከኣልኩን፣ በጃኻ እንዶ ግደፈኒ ምስ በሎስ ሕራይ ምሒረካ ኣለኹ ኢሎ ብዙሕ እዩ ኸዓ። ሕጂ እቲ ውሑድ ዝነበሮ እሱ ዝዓድዮ ግን ምስ ረኸቦስ ክትከፍለኒ ኣለካ ኢልዎ። በጃኻ ኢልዎ፣ ልክዕ ከምታ ንሱ ንጎይትኡ ዝበሎ። ደሓር ክትከፍለኒ ኣለካ ኢሉ ምስ ኣዋጠሮ ናብ ቤት ማእሰርቲ ወሲድዎ ይብል ምሽ። ደሓር ጎይቶት ባሮት ናይቲ ጎይታ ኸዓ ነዚ ዘረባ ሒዞም፣ ኣንታ እቲ ንስኻ ብዙሕ ዝሓደካሉስ ነዘን ሒደት ዝኣወዶ በቃ ኣምፃኣለይ ኢሉ እኮ ምስ የብለይን እንዳበሎስ ናብ ቤት ማእሰርቲ ኣእትይዎ ይብል። ደሓር ጎይታ ኸዓ እንታይ ኢልዎ? ኣታ ብዙሕ ሓዲገልካስ ሒደት ክትሓድግ ኣይተኻእለካን ኢሉ። ትፈልጡ ዲኹም? ሓደ ሓቂ እዩ እዚ። ኣምላኽ ዝሓደገልና ይዓቢ ካብቲ ንሰብ ንሓድገሉ። እሱ እዩ ድብለና ዘሎ። እቲ ብኣምላኽ ዝሕደገልና ይዓቢ ካብቲ ንሕና ንሓድጎ ንላዕሊ። እቲ ብኣምላኽ እተፈቐርናዮ ይዓቢ ካብቲ ንሕና ንሰብ እነፍቅሮ ንላዕሊ። ስለዚ ብዙሕ እተሓድገሉ ሲ ነተን ሒደት ክሓድግ ይግብኦ ኢሉ ናበይ ኣምፅእዎ? ናብ ቤት ማእሰርቲ እትዎ ኢሉ። ናብ ቤት ማእሰርቲ እትዎ። ንመን ሃብዎ ሽዑ ኢሉ መስለኩም? ንመጨነቕቲ ምሽ ነዘፅብቡስ ሃብዎ። ደሓር እንድሕር ደይሓዲግኩም፣ እንድሕር ደይምሒርኩም እንታይ ዲኹም ትኾኑ? እቲ ደይመሓርኩምዎ ሰብ ኣብ ቤት ትምህርቲ ምሳኹም ይኸይድ። ሓቀይ ተሰኪምኩምዎ ትኸዱ። ቤት ትምህርቲ ትወስድዎ፣ ኣብ ስራሕ ትወስድዎ፣ ኣብ መደቀሲኹም ይኣቱ፣ ኣብ መብልዒኹም ይበልዕ። ተኻኸብለኩም ሓቀይ። እንታይ ማለት ድዩ? ሕደግ፣ ሕደግ ኣፋንዎ ማለት እኳ እዩ። ምሕረት ሂብካስ እንታይ ግበሮ? ኣፋንዎ እኳ እዩ። በቃ እታ ህይወትሲ ኣብ ጭንቀት ትኣቱ። ሕማም ከኣ ኣሎ። ሕማም ከኣ መጽእ ወረግ፣ ሕማም ከኣ መጽእ። ሰብ ምስ ጸላእካ፣ ምስ ሓረቅካ፣ ምስ ጓሃኻ ይመጽእ። ስለዚ ሰባት ከነፋኑ ግባኣና እዩ። ምሕረት ሂብና፣ ኣሜን። ነዚ ኣፍቂርካ። ምኽንያቱ ዓቢ ነገር እስኻ እተገበረልካ እዩ ዓቢ ካብቲ ንስኻ ትገብሮ ንላዕሊ። ብዙሕ ተሓዲግልካስ ሒደት ምሕዳግ ክጨንቀካ የብሉን። ዮሃንስ 3:16፣ ቀዳማይ መልእኽቲ ዮሃንስ እንታይ ድብል? ንሱ ንህይወቱ ኣብ ክንዳና ስለ ዘሕለፈ። ረኣይዎ እሞ፣ ንሕና እኮ ንሕተትን ኢና ብዙሕ ዘለና። ንሱ ግን እታ ፍቕሪ ንኽገልጻስ ስጋብ ምንታይ እዩ ኸይዱ ግዲ? ክሳዕ ህይወቱ ምሃብ። ንሱ ንህይወቱ ኣብ ክንዳና ስለ ዘሕለፈ። በዚ ንፍቕሪ ንፈልጣ ኣሎና። በዚ ንፍቕሪ ንፈልጣ ኣለና። እሞ ኸኣስ ኣብ ክንዲ ዕሩኽቱ ተዝኸውን፣ ኣብ ክንዲ ፈተውቱ፣ ኣብ ክንዲ ጽቡቕ ዝገበሩ እንተዝኸውን ከማንሲ፣ ጳውሎስ ኣብ ሓምሻይ ሮሜ ድዩ ጠቒስዎ ዘሎ? ሰብ ምእንቲ ፈተውቱስ እሱ ኸማነ ምናልባሽ እያ ትብል ንዓኣ ኸማን። ምናልባሽ እያ እንዳትብል ሓቂ ኣለዋ። ምናልባሽ ኣይምተሳእነን ይብል። ክርስቶስ ግን ከፍቅረና ከሎ ገና ጸላእቱን ሓጥኣንን ከለናን ኢና። ስለዚ ንህይወቱ ኣብ ክንዳና ስለ ዘሕለፈ፣ ጸላእቱ ከለና ምእንቲ ጸላኢኡ ዝመውት፣ ምእንቲ ጸላኢኡ ህይወቱ ዝህብ፣ በዚ ንፍቕሪ ንፈልጣ። ሓለፍ ዝበለት ፍቕሪ። እታ ናይ የሱስ ክርስቶስ ብፍላይ ኣብቲ ዝተሰቕለሉ ግዜ ዓይንኻ ንዘንቆረካ ዓይኒ፣ ስኒ ኣብ ክንዲ ስኒ፣ እዝኒ ኣብ ክንዲ እዝኒ ከም ተባህለ ሰሚዕኩም ኣለኹም ኢሉ። ኣነ ግና ጸላእትኹም ኣፍቅሩ እብለኩም ኣለኹ ኢሉ። ሓድሽ ምህሮ፣ ናይ ሰማይ ምህሮ እዩ ሒዝልና መጺኡ። ስም ኣምላኽ ይባረኽ። ንስጋና ዘይጥዕም፣ ነቲ ዝረኣናዮ ባህሊ ዘይጥዕም፣ ከባቢና ዘይጥዕም፣ ኣብ ክንነብሮ ዘይጥዕም ዝመስል ግና እቲ ዝበለጸ፣ ካብ ዘይምምሓር ምምሓር፣ ካብ ዘይምፍቃር ምፍቃርሲ ዝዓበየ ምዃኑ እዩ ዘርእየና ዘሎ። ስለዚ ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኢሉ እዚ ሃዋርያ፣ ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና እዩ ዝብል ምድላው ገይሩ ማለት እዩ። ምኽንያቱ ኩሉ እቲ ጎይታ ዝገበሮ መርኣዪ እዩ ዝገበሮ። ስሙ እተባረኸ ይኹን። ስለዚ እቲ ንኣሕዋት ነፍቅሮም ኣዝዩ ኣገዳሲ እዩ። እዚኣስ እንኸፍላ ዕዳ እያ። ኣንተወይ ንፍጽማ ትእዛዝ ኢልና፣ ሕጂ ኸኣ እንታይ ኢና ንርኢ ዘለና? እንኸፍላ ዕዳ ኸኣ እያ። ትኽፈል ዕዳ እያ ፍቕሪ። ሳልሳይ ንሪኦ፣ እንህነጸላ መሰረት ከኣ እያ። መሰረትን ሱርን እያ። ዮሃንስ 15 ወንጌል ቁጽሪ 9፣ ከምቲ ኣቦ ኣፍቂሩኒ ዘሎ ይብል፣ ኣነ እውን ከምኡ ኣፍቂረኩም ኣለኹ፣ ኣብ ፍቕረይ ጽንዑ ኢሉ። ጅርኢኹም ምጽናዕ ኣብቲ ጉንዲ ወይኒ ከድሊ እዩ። እዚ ጽሑፍ እዚ ምስቲ ናይ ጉንዲ ወይኒ ኣተሓሒዙ 15 ድያ? እወ። ምስቲ ሓቀኛ ጉንዲ ወይኒ ኣነ እየ ኢሉ ዝተዛረቦ ጎይታና የሱስ ክርስቶስ እዩ። እቲ ጨናፍር ኣብቲ ጉንዲ ወይኒ እንተጠበቐ ናይቲ ማራ ናይቲ ጉንዲ ስለ ዝረክብ እንታይ ይኸውን ይብሎ? ይፈሪ። ብዙሕ ፍረ እንተፈረኹም ከ ኣቦይ በዚ ይኸብር፣ ደቀ መዛሙርተይ ከዓ ትኾኑ ኢልና። ኣምላኽ እተመስገነ ይኹን። ስለዚ ኣብ ፍቕረይ ጽንዑ ማለት ኣብቲ ተተኺሉ ዘሎ ጉንዲ ወይኒ፣ ናይ ሓቂ ጉንዲ ወይኒ ዝኾነ የሱስ፣ ኣብኡ ብምጽናዕ ህይወትና ክንወስድ ከም ዘለና እዩ ዝዛረብ። ኤፌሶን 3 እስኪ ረኣይዋ፣ ናብኣ ቁሩብ ክንዛረብ። ኤፌሶን 3ን 4ን ብዛዕባ ፍቕሪ ብዙሕ ይዛረብ ሃዋርያ። ኣብዘን ክልተ ምዕራፍ ክንርእየን ኢና። 3:17ን 19። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩም። ትሪእዋ ኣለኹም? እንጸንዓላ፣ እንስረተላ ንሳ እያ። ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ ኢሉ። ብመንገዲ ፍቕሪሲ ኩሉ ምልኣት ኣምላኽ ክትመልእ ትኽእል ኢኻ። ምኽንያቱ ኣምላኽ ፍቕሪ ስለ ዝኾነ። ኣብ መወዳእታ እታ ፍቕሪ ዘለዎ ህይወት ክሳዕ እቲ እግዚኣብሔር ዝመልኦ ምልኣት እሞ ነዚ ኸዓ እንታይ ኢልዎ ኣሎ? ምግፍሑ፣ ምንውሑ፣ ምዕማቑ፣ ቁመቱ፣ ብኩሉ ዓይነት ዳይመንሽን ናይቲ ነገራት ክትበጽሕ ክትክእል እንተ ደኣ ኾንካ ፍቕሪ ክህልወካ ኣለዎ ይብል ኣሎ። ስለዚ ኣብ ፍቕሪ ሱር ንሰድድ፣ ኣብ ፍቕሪ ንስረት። ስለዚ እንስረተላ መሰረት ኣብኣ እያ። ካብ ፍቕሪ ኢና እንስረት። ኤፌሶን ሓንቲ ገንጺልኩም ረኣይዋ፣ ድሕሪ ሓንቲ ምዕራፍ። ኤፌሶን 4:15ን 16። ብፍቕሪ ንሓቂ እናሰዓብና ይብል፣ ናብቲ ርእሲ ዝኾነ ክርስቶስ ንዕበ። ትርኢ ኣለኹም? ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝረክብ። ሓደ ኣብ መንፈሳዊ ህይወትና ንምንታይ መንፈሳዊ ዕቤት ከም ዘይነመዝግብ ሓደ እንታይ ይብለና ኣሎ? ብኸመይ ምምልላስ ናብ ቤት ኣምላኽ ንመላለስ? ብፍቕሪ እንድሕር ደኣ ንመላለስ ኮይና ናይ ግድን ኢና ክንዓቢ። ብፍቕሪ ዝመላለስ ሰብ ይዓቢ እዩ። ስለዚ እንድሕር ደኣ ብፍቕሪ ተመላሊስናስ እንታይ ድብል ዘሎ? ምእንቲ ክህነጽ ምዕባዩ ካብ ክርስቶስ ኣይስእንን እዩ። ምኽንያቱ ኣብቲ ፍቕሪ ዝኾነ ክርስቶስ ስለ ዘሎ። ኣብዚ ጽሑፍ እዚ ኣብቲ ርእሲ ዝኾነ ክርስቶስ ንዕበ ኢሉ ኣሎ። ክርስቶስ ካብ ምዉታን ምስ ተስአ መታን ርእሲ ክኸውን ነታ ማሕበር ወፈዮ እዩ ዝብል። ኣምላኽ ተመስገነ ይኹን። ክርስቶስ ኣብ ማሕበር እንታይ እዩ? ርእሲ እዩ። ንድገሞ፣ ክርስቶስ ኣብ ማሕበር እንታይ እዩ? ርእሲ እዩ። ነታ ማሕበር ርእሲ ክኸውን እንታይ ገበሮ እዩ ድብል? ወፈዮ። ንሕና ኸ እንታይ ኢና? ኣካሉ ኢና። በብክፍሉ ኣካላቱ ኢና። ደጊመ ከንብባ እያ። ብዘሎ እቲ ስጋ ብደገፍ እቲ መለጋገቢኡ፣ ሕጂ ከምዚ ኣካላትና ማለት እዩ። እዚ ሕጅስ ተለጋጊቡ ኣሎ ማለት እዩ። ኣብዚ ተለጋጊቡ ኣሎ። ስለዚ ተለጋገበ፣ ሓደ ህፃን ቆልዓ ተለጋጊቡ ስለ ዘሎ ኣካላቱ እንታይ ድዩ ይኸውን? በቲ ብደገፍ እቲ መለጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ምዕባዩ ኣብ ክርስቶስ እዩ ዝረክብ። ስለዚ ብፍቕሪ እንድሕር ደኣ ኣሎ ኮይኑ እተሓሓዝ እዩ ዝብለና ዘሎ። ሕጂ ብቐዳማይ ኣብ ቅድሚ ክልተ ሰሙን ኣብ ቤተ ክርስቲያን ንምህር ነይረ። እዛ ጥቕሲ እዚኣ እዛረባ ነይረ። ኣብዚ ትሕቲ ገዛ ዘለናስ እንታይ ተኣማሚንና ኢና? እዚ ሓፂንን ካልእ ነገራትን ምሽ ተኣማሚንና ንቕመጥ? ኣብዚ ኣብ ዓበይቲ ህንፃ ከዓ ኣብኡ ኣቲና ኮፍ ንብል። ንምንታይ ንተኣማመን? ተተሓሒዙ እዩ። ስለ ዝተተሓሓዘ በቃ ንኣምኖ ኣለና። ስለ ዝተተሓሓዘ ነዊሕ ይኸይድ። ስለ ዝተተሓሓዘ ነዊሕ ተሃኒፁ። ምትሕሓዝ እሱ እዩ ዝብለና ዘሎ። ብዘሎ እቲ ስጋ ከዓ፣ ኣብ ኣካላትና ዘሎ ስጋ ከዓኒ በብቲ መለጋገቢኡ እንታይ ኮይኑ ኣሎ? ተተሓሒዙን ተኣሳሲሩ። ሕጂ ኣብዚኣ ኣብ ሰብ ክንመጽእ ከለና፣ ኣብ ኣካላት ክንመጽእ ከለና፣ እቶም ኣካላትና ንሓድሕዶም ብፍቕሪ እዮም ዝነብሩ። ተተሓሒዞም ኣለዉ። ዓጽሚ ምስ ቆርበት፣ ምስ ጅማት፣ እዚኦም ኩሎም ኣካላት ተተሓሒዞም ኣለዉ። ሕጂ ደም ዝወፅእ የለን፣ ደም እኮ ኣሎ ኣብቲ ውሽጢ፣ ግን ተተሓሒዞም ስለ ዝኾኑ በቃ ኣይወፅእን እዩ። በቃ ካብ ዝኾነ ኣብ ዝኾነ ደም ኣሎ ምሽ ተተሓሒዞም ስለ ዘለዉ ኣይወፅእን እዩ። ተዘይኮይኑ ኣእዳውና ረኣይዎ፣ እዚ ጥራሕ እዚ ክንደይ ስብርባር እዩ። ግን እንታይ ኮይኑ ኣሎ? ተተሓሒዙ፣ ተተሓሒዙ። ክነብሩ ከለዉ ከዓኒ ረኣይዎም፣ ብፍቕሪ እዮም ዝነብሩ። ስም ኣምላኽ ይባረኽ። ብፍቕሪ ነብሩ። ቀዳማይ ሰብ ኮ ነይረ ብቸርችና ክደግመልኩም እየ ደሓነ። እግሪ ዋላ እንዳኸደስ እግሪ ኢድ ከም ዝሕግዞ ትፈልጡ ዶ? ዋላ ተደየሳ ከም ናካስ ቁሩብ ትርእይዎ ዘለኹም? ይሕግዝ። ፍቕሪ እንድዮም፣ ፍቕሪ እዮም። ተሓጋገዙ፣ ተሓጋገዙ። እግሪ ክይድ ውዕል ምስ ረስሐ፣ ቧ ንዓና ክትብል እኮ ኢኻ ረሲሕካ ኢሉ መን ድዩ ድሓፅቦ? ኣታ ፍቕሪ እዮም። ተተሓሒዞም እንድዮም። ሕጂ በበይኖም እዮም ኣይበሃልን እዮም። በበይኖም ዝበሃል የለን። ተተሓሒዞም እንድዮም፣ ተተሓሒዞም እዮም። ብዙሕ ኣካላት ዘሎና ሓደ ስጋ ዝኾነ እያ ትብል ምሽ እታ ፅሕፈት። ክንደይ ኣካላት ኣለና? ብዙሕ ክትቆፅሮ፣ ዓይኒ እዝኒ ገለ መለ ኢልካ ክትቆፅሮ ብዙሕ ብዙሕ እዩ። ግን ክንደይ እዩ? ሓደ። ናይ ሓደ ዓይነት ስራሕ እዮም ዝሰርሑ። ሕጂ እቲ እግሪ ይስከም በቃ። ኣብሪኒ ይፈልጥ ድዩ? ከመይ ኢልካ ክትከይድ? ከምኡ እዩ ተፈጢሩ፣ ከምኡ ከዓ ኣይብልን እዩ። ኣብሪና ገለ ኣይብልን እዩ። ሕጂ እሱ እዩ እቲ ህያቡ። ኣብ ህያብካ ድኻም የለን። ኣሜን። ነዚ ህያብካ እንድሕር ደኣ ኮይኑ እቲ ጸጋ ድኻም የለን፣ ቀሊል እዩ ንዓኻ። ተሰኪሙ እዩ፣ ስቕ ኢሉ ዝኸይድ፣ ሙሉእ ዕድሚኡ ስጋብ ዝኸይድ ይኸይድ በቃ። ይኸይድ በቃ፣ ስቕ ኢሉ ይኸይድ። ክደክም ከሎ ግን ኢድ ይተሓባበር። ቀዳማይ ኣብ ቸርች የስሕቆም ነይረስ፣ ጫፍ ኢድኩም እንድሕር ተቐርጢምኩም ብዘሎ ኣካልኩም ሒዛትኩም ትኸይድ ናብ ሆስፒታል። ኣብ ጫፍ ኢኹም እኳ ተቐርጢምኩም፣ በይና ዶ ትልእኽዋ ኢኹም? ብዘሎ ኣካልኩም ረኣይዎ፣ ብዘሎ ኣካልኩም ናብ ሆስፒታል ይኸይድ። ምስ ከደ ኸሱ ይዛረብን እዩ፣ ኣፍ ኢዱ ይዛረበሉ። ኣሜን። ፍቕሪ እንድዮም፣ ፍቕሪ እኮ እዮም፣ ብፍቕሪ ተተሓሒዞም እዮም ዘለዉ። በበይኖም እዮም እኮ፣ ኣገልግሎቶም በበይኑ እዩ። ግን ተቐርጢመ ኣብዚኣ ገለ ገለ ዝብል ከኣሲ ተቐርጢመ እዩ ድብል እምበር ተቐርጢሙ እዩ ኣይብልን እዩ። ጠንቀምቀም ክብል ገለ ኣይብልን እዩ። ተቐርጢምና እንታይ ክንገብር ኢና ኢሉ ኣፍ ኢዱ ይዛረበሉ። ኣፍ እንዲ ይዛረበሉ። ኣበይ ይዛረብ እዚ? ኣይዛረብን እኳ እዩ። ግን ረኣዩ፣ መጽሓፍ ቅዱስ ክምህረና ከሎ ሓደ ኣካል እንተ ተሰቀየ ብዘሎ ኣካል እዩ ዝስቀል። ሓደ ኣካል እንድሕር ጥዒሞ ከዓ ኩሉ ይሕጎስ እንዲ እቲ ጽሑፍ። እዛ ዝተቐርጠመት ኢድካስ ካብ ቤት ትምህርቲ ድዩ ዋላ ካብ ስራሕ ድዩ ፍቓድ ትሕትተካ። እንታይ ኮንካ ተተባሃልካ ኸ? ጫፍ ኢድካ ከንበር፣ ጫፍ ጫፍ፣ እታ ጫፍ ኢድካ ግን ኣካል እዩ። በቃ ንሓድሕዱ እንታይ እዩ ዝብል ዘሎ? በብቲ መለጋገቢኡ እናተተሓሓዘን እናተተኣሳሰረን። ምትሕሓዝን ምትእስሳርን ድሕሪ ፍቕሪ እዩ። ብቐዳማይ እንታይ ኢልና? ንሓድሕድኩም ሃልሃል ትብል ፍቕሪ ኣብ ንሓድሕድኩም ትሃልኹም። እቲ ንሓድሕድኩም ሃልሃል ትብል ፍቕሪ ናብ ምንታይ ኣምፂእና? ናብ ንሓድሕድኩም እንታይ ምግባር? ምቅብባል ኣምፂእና። እቲ ንሓድሕድካ ምቅብባል ከዓ ንሓድሕድካ ምግልጋል። ስለዚ ምግልጋል ኣይኮነን ዝቕድም። እንታይ እዩ ዝቕድም? ብፍቕሪ ምንባር እዩ ዝቕድም። ድሓር ኩልኻ ንሓደ ዕዮ ትዓይ። በቃ እቲ እግሪ ይኸይድ፣ ስከም፣ ኩሉ እቲ ኣካል ዕዮ ይዓይ። ክንከይድ ከለና ገለ ንርኢ፣ እግሪ ዝዕንቀፎሲ ስቕ ኢሉ ኣይርእዮን እዩ ዓይኒ ሓቀይ። ተኣለ እብሎ ናብ ዝመጽእ ይእለ። ሕጂ እቶም ኣካላት እሱ እዮም ዝሰርሑ ዘለዉ ማለት እዩ። ኣምላኽ እተመስገነ ይኹን። ስለዚ ነቲ ዕዮኻ ኸዓ ኣየድክመካን እዩ። ሙሉእ ዕድሚኡ እግሪ ስከም፣ ዋላ ናይ ልቢ ነገር እንደረኣይዎ ክውለድ ኣትሒዙ። እሱ እሞ ቅድሚ ኩሉ እዩ ኸማን ዝጅምር ስርሑ። ከምዚ ክብል ቡም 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 ክብል ሓቀይ። ድሓር ምሸት ምስ ደቀስና ዓይንኻ ዕመት፣ በቃ ድኺምካ ዲኻ ትብል። ሕጂ ንሱ ኸ እንታይ ይብል? ኣርኪቦም ድዮም ገለ ዶ ይብል? ነቶም ካልኦት ኣርኪቦም እዚኦም ክድቅሱ ኣነ ኸዓ ገለ ኢሉ እንድሕር ደኣ። ስምዑ፣ ስምዑ። ይቕጽል ምሽ ዶ? ከምኡ ህያቡ እኳ፣ ህያቡ እዩ፣ ህያቡ እዩ። እሱ ከምኡ ኮይኑ እዩ ተፈጢሩ። ስለዚ ደቂሶም እዚኣቶም ሲ ዓይኑ ተዓሚቱ እቲ ዓይኒ፣ እቲ እዝኒ ይሰምዕ፣ እቲ እግሪ በቃ እቲ ኢድ ተዘራጊሑ ኣርኪቦም ብሓደ እንዲና ውዒልና ኢሉ እሱ ኸዓ እንድሕር ኣቋሪጹ፣ ኩልኻ ኢኻ ትኸይድ። ስለዚ ካብ ምኻድ እንታይ ይብል? ክቕጽል እየ፣ ጽባሕ ደይ ተሲኦም ምሳይ ክውዕሉ እዮም ገለ። ሕጂ እቶም ኣካላትና ሲ ፍቕሪ እዮም። ብቐዳማይ ሲ ስቕ ኢሉ ከምኡ ርዳእኒ እሞ ኣብቲ ቸርች ካፊለ እየ ኣነ ደግመልኩም ዘለኹ። ትፈትዎም በቃ እቶም ኣካላት ሲ ንሓድሕዶም ምስ ተተሓሓዙ ሲ እቲ ግብሮም ሲ ብፍቕሪ ገብርዎ ኩሎም። ብፍቕሪ፣ ብፍቕሪ። ኣንታ ዋላ ኢድ እግርስ፣ እዚ ኩሉ ክብደት ሲ ሓሲቡሉ ይፈልጥን እዩ ንእግሪ። ኣንታ ከቢድናካ ዶ ከይብሎ ህያቡ እዩ ተሰኪምካ ምኻድ ንሱ። እንታይ ክገብር በቃ። እሱ ዝወሰዶ ከዓ ኣይሰርሖን እዩ ዝኾነ ነገር። ኢድ ከዓ ኣብቲ ቦታ ምስ ኣብፅሖ ኢድ ይሰርሕ፣ ዓይኒ ርኢ፣ ኩሉ ይሰርሕ። ስለዚ እዚ እቲ ፍቕሪ። እዚ ኢና፣ በዚ ኢና፣ በዚ ፍቕሪ እዚ ኢና ኣብ ንሓድሕድና። ኣብዛ ፍቕሪ እዚኣ እንድሕር ደኣ ተሰሪትና፣ ኩሉ ክፍልታት ኣገልግሎትና ነንሓድሕዱ ክገላገል እዩ። ኣምላኽ ተመስገነ ይኹን። ትሪእዎ ኣለኹም፣ እቲ ኣገልግሎት ካብ ምንታይ ኢኻ ትረኽቦ? ካብ ፍቕሪ ኢኻ ትረኽቦ። ሕጂ እተን ብቐዳማይ ኣይትረስዖን፣ እተን ሰለስተ፣ ንሓድሕድኩም፣ ንሓድሕድኩም፣ ንሓድሕድኩም ዝብላ፣ ንሓድሕድኩም ፍቕሪ ኢላ እያ ትጅምር፣ ንሓድሕድኩም ተቐባበሉ ትቕጽል፣ ንሓድሕድኩም ከዓ ኣገልግሉ ትብል። ኣገልግሎት ብዘይ ፍቕሪ እንታይ ይጠቅም? ኣብዚኣ ወፂኦ ተትዛረብ ሲ ኣይምሰሓቅኩምን ኩላትኩም እምበልኩም ነይርኩም። ግን ከም ተፍቅሩንስ ብምንታይ ይፈቱ? እፈልጥ ኣለኹ። ትቕበሉኒ ከም ዘለኹም ብምንታይ ይፈልጥ ኣለኹ? ትስሕቁ ኣለኹም። ትስሕቁ ኣለኹም። እንታይ ማለት እዩ ሕጂ እሱ? ንቀባበል ኣለና ማለት እዩ። ኣምላኽ ዝተመስገነ ይኹን። ሰብ ምስ ኣፍቀረካ እንታይ ይገብር? ይቕበለካ። ምስ ተቐበለካ ኸ ኣገልግሎትካ ሲ ይቕበሎ። ትቀባበል፣ ተብል። ኣምላኽ ይባረኩም። ስለዚ ኩሉ ኣገልግሎትና በዚ ክኸውን። ስለዚ እንህነጸላ እንታይ ኢና ንብል ዘለና? መሰረት እያ። እስኪ ሮሜ 8ይ ምዕራፍ ረኣዩ። 8ይ ምዕራፍ 35 ክሳብ 39። ካብታ ፍቕሪ ክርስቶስ ዝፈለየና መን እዩ ኢሉ። እሳ እያ መሰረትና። ኣብኣ እያ እታ ሱርና ሰዲዳ ዘላ፣ ኣብታ ፍቕሪ እያ። ስለዚ ካብታ ፍቕሪ ክርስቶስ ዝፈለየና መን እዩ ኢሉ እዩ ዝሓትት ዘሎ። ይጽውዖም ከኣ ኣሎ። ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ መሓረዲ ተቖጸርና ዝብል ጽሑፍ ዘሎ። ጭንቀት ዶ? ጸበባ ዶ? ስደት ዶ? ጥሜት ዶ? ዕርቃን ዶ? ፍርሂ ዶ? ወይ ሰይፊ? ሞት ኮነ ወይስ ህይወት? መላእኽቲ ኮኑ ወይ ገዛእቲ? ዘሎ ኮነ ወይ ዝመጽእ ወይ ሓይልታት? ልዕል ዝበለ ኮነ ወይ ትሕት ዝበለ? ካልእ ፍጥረት እውን እንተኾነ ምስ በለ፣ እዚኣቶም ፈለይቲ እዮም፣ ክፈልዩ ዝደልዩ፣ እ? ካብ ኣምላኽ ክርሕቁኻ ዝደልዩ ፈተንቲ እዮም እዞም ኩሎም ተጸውዑ። ግን ረኣዩ ዝብል ዘሎ እዚ ሃዋርያ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ ኣሜን። በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። ክንስዕር እንተኾይንና ኸዓ ብመን? በቲ ዘፍቀረና። ፍቕሪ እያ ትሰርሕ ዘላ ገና። እቲ ዘፍቀረና ክሓርገና ኢሉ ኣይኮነን ኣፍቂሩና። ክሳዕ መወዳእታ፣ እቲ ሓንሳእ ዘፍቀሮም ክሳዕ መወዳእታ በልዋ እስኪ። እወ። እንታይ ገበሮም? ኣፍቀሮም። ነነይ ዝብል ፍቕሪ የብሉን ኣምላኽ። ነነይ ኣይብልን ኺዳኑ፣ ነነይ ኣይብልን ፍቓዱ። እቲ ሓንሳእ ዝፈለጦ ህዝቢ ነነይ ኣይብልን እዩ። ኢኹም ኣምላኽ ኣብ ጽውዑ ኣይጠዓስን እዩ። ንሕና ኸዓ ከምኡ ኣብቲ ህይወት ክንነብር ግን ይግባኣና እዩ። ስም ኣምላኽ ይባረኽ። ስለዚ ካብቲ ኣብ ክርስቶስ ዘላ ፍቕሪ ኣምላኽ ክፈለየና ከም ዘይኮነሉ ኣርጊጸ ኣለኹ ኢሉ። ኣምላኽ ይመስገን። ስለዚ ኣብታ ፍቕሪ እቲኣ እንድሕር ደኣ ተሰሪትና ንዘለኣለም ምስኡ ኣሎና ኣብ ክርስቶስ ፍቕሪ። ምኽንያቱ ከምታ ኣብቲ ላዕሊ ጠቒስዋ ዘሎ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ኢሉ። ኣምላኽ እንታይ ገይርዎ ንሰብ? ኣፍቂርዎ። እታ ፍቕሪ ኣብ መን ነይራ? ኣብ ክርስቶስ ኣላ። ካብኣ፣ ካብታ ፍቕሪ ኣምላኽ ትበሃል ኣብ ክርስቶስ ዘላ ክፈልየና ዝኽእል የለን እዩ ዝብል ዘሎ። ኣምላኽ ዝተመስገነ ይኹን። በቲ ዘፍቀረና ኣጸቢቕና ንስዕር ኢና። ራብዓይ እንሪኦ ድሕሪ እዚ እንስረተላ መሰረት ንልለየላ ምልክት ከኣ እያ። ብምንታይ የለልይኹም ኢልና ሰባት? ብምንታይ የለልይኹም ኢልና? ብዙሕ ክትልለየሉ ዝግብኣካ መሊኡ እንድዩ ዘሎ፣ ግን እታ ንልለየላ ምልላይሲ ፍቕሪ ኢሉ ሓንሳእ ጠቒሱ ኣሎ። ኣብ ዮሃንስ 13:35 ከምዚ ይብል፣ ንሓድሕድኩም፣ ዮሃንስ 13:35፣ ንሓድሕድኩም ፍቕሪ እንተ ኣላትኩም በዚ ደቀ መዛሙርተይ ምዃንኩም ኩሉ እንታይ ክገብር እዩ? ክፈልጥ እዩ። ሕጂ እቲ ንልለየሉ ምልክት ወይ ታርጋ ማለትና እዩ። ሕጂ እዚ ክትፍለጥ እንተኾንካስ ብፍቕሪ ተፈለጥ እስኪ በሎ ነቲ ጥቓኹም ዘሎ። ክንደይ ደስ ይብል። በቃ ብፍቕሪ፣ ብፍቕሪ። እዚኣ እያ ተባሂልናያ ዘለና። ንሓድሕድኩም ፍቕሪ እንተ ኣልያትኩም፣ እቲ ፍቕሪ ሃልሃል ስለ ዝብል፣ ሙቐት ስለ ዘለዎ፣ ፍቕሪ ኸኣ ጽቡቕ ስለ ዝኾነ፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ። ብዙሕ ነገር ክበሃል እኮ ይከኣል እዩ። ጽባሕ ንግሆ ዕዮይን ስራሐይን ተኪእኩሞ ክትከዱ ከለኹም፣ እዚ ሓይሊ፣ እዚ ግብሪ እዚ፣ እዚ ተግባር እዚ፣ እዚ ተኣምራት እዚ ክትገብሩ ኢኹም እውን እኮ ኣሎ። ግን ልዕሊ ዝኾነ እያ ፍቕሪ። ኣሜን። ነዚ ክኣቱ ከለኹ እንታይ ኢለኩም ነይረ? ካብ እምነት ተስፋ ትዓቢ፣ ካብ ፍልጠት ሓለፍ ትብል፣ ካብ ውህበት ጸጋ ጸብለል ትብል ስለ ዝኾነት፣ ክንፍለጥ እንተ ደኣ ኮይና፣ በታ ንሱ ዘፍቀረና ፍቕሪ፣ ንሕና ኸኣ ንሓድሕድና ክንፋቐር ከለና፣ በዚኣ ክንልለ እዩ ደልየና። ስለዚ ንሓድሕድኩም ፍቕሪ እንተ ኣላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ። ብፍቕሪ ኢኹም ክትልለዩ ዝግባኣኩም ይብለና ኣሎ። እዚኣ ምስ በለ እዩ ዓንቶይ ኣንቢበያ ኣለኹ። ንሓድሕድኩም ክትፋቐሩ ከመይ? ከምቲ ኣነ ዘፍቀርኩኹም ጌርኩም እያ ትብል። ከምኡ ጌርኩም ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ስለዚ ኣምላኽ ኣብ ልዕሌና ዓላምኡ ምሽ ፍቕሪ እዩ። ሓቀይ? ሰንደቕ ዓላምኡ ኣብ ልዕለይ እንታይ ዲና ንብል? ፍቕሪ እዩ። ስለዚ እዚ ፍቕሪ እዚ ኣብቲ ህይወትና ክዓቢ ይግብኦ እዩ። ሓደ ሓደ ግዜ ጫውጫውና ይኹን ፍቕርናስ ይፍለጥ እዩ። ትፈልጡ ኢኹም ሓቀይ? ጫውጫው እንድሕር ኣሎ ቤት ኣምላኽ፣ ባእሲ ተሎ ይፍለጥ ኣብ ደገ፣ ፍቕሪ እንተሎ ይፍለጥ ኣብ ደገ። ሕጂ ንኣብነት ንርኣዮ እንዶ። እቲ ኣብ መንጎ ሃዋርያት ዝነበረ ባእሲ ረኣይዎ። እንታይ ዓይነት ባእሲ ነይርዎም? ኣነ ዓቢ ዝብል። ሓቀይ? ኣነ ዓቢ፣ ኣነ ዓቢ፣ ኣነ ዓቢ፣ ኣነ ዓቢ። ሕጂ ኣነ ዓቢ ዝብልሉ ምኽንያት ከኣ የምጽኡ ከም ዝነበሩ ኣይትረስዑ። ሓቀይ? ገለ እዝን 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 ሓዲገ ክብል እዩ። ገለ ከኣ ቅድሚ ኩልኹም እየ ተጸዊዐ ዝብል መከራኸሪ ክህልዎ ክእል እዩ። ብምንታይ ከም ዝዓብዩ መቸም ኮታ ንዕኦም ኣለዎ። ኣምላኽ ካብዚ ኩሉ የውጽኣና። ኣምላኽሲ ንወዳደረሉ ዘበለስ ይስበሮ። ብቐዳማይ እንታይ ኢልና ኣብቲ መስርዕ ቅድድም ዘለናስ መን ንመን ቀደመ ዘይኮነስ መን ኣብ ሕንጻጹ በጽሐ ኢና ንጎይ ዘለና። ስለዚ ንዓይ ኣይትቀዳደም፣ ምሳይ ምሳኻ ኣይቀዳደምን እንታይ ኣለኒ? ኣብ ውድድር ኣይኮናን መጺእና። እቲ ንጎዮ ጉያስ ሕንጻጽ ኣለና ብየማነ ጸጋምና፣ ኣብዚ ምእታው ኣየድልየንን፣ ናብዚ ምኻድ ኣየድልየንን፣ ነዚ ምቕዳም ኣየድልየንን፣ ነዚ እውን ምቕዳም ኣየድልየንን። ኣብ ሕንጻጸይ፣ ኣብቲ ሕንጻጽ ዓላማ፣ ኣብቲ ናይ መወዳእታ ኣብኡ ንኽበጽሕ ጥራሕ እዩ ደድልየኒ። ቀልጢፈ ድየ፣ ቀስ ኢለ ድየ፣ እንተኸይደሲ ምብጻሕ እዩ ደድልየኒ። ሕጂ እዚ መንገዲ እዚስ ናይ ፍቕሪ መንገዲ እዩ። ስም ኣምላኽ ይባረኽ። ኣብ ሃዋርያት ግን ደይተረዳኣቶም ንሳ እንድያ ነይራ። ገለ ክበልጽሉ ዝደልዩ ነገርሲ የልዕሉ፣ የልዕሉ፣ የልዕሉ። ብፍላይ ሓደ መዓልትስ ኣብ መንገዲ እንዳመጹ ከለዉ ኣነ ዓቢ ገለ እንዳበሉ መጺኦምሲ፣ ጎይታ ኸኣ ኣብ ጥቕኡ ዘለኻ ኣይኮነን ዝሰምዕ፣ ሓቀይ? ጎይታ እዩ። ኣሜን። ነዚ በቃ ኣብ ርሑቕ ዋላ ተዛረቦ ዋላ ኣብ ጥቕኡ ተዛረቦ ኩሉ ሓደ እዩ ንዕኡ። እቲ መንገዲ ትዛረብዎ ዝነበረስ እንታይ ደኣ እዩ ምስ በልዎም፣ መን ተዛሪብዋ? ወላ ሓደ። እንታይ ትብል? ኣጽቀጡ። ዘይፈትዋ ኣርእስቲ እያ። ኣነ ዓቢ ኣጽቅጥ። ኣባ ተዛረቡ ተበልካስ ኣጽቅጥ። በሉ ነህዛብ ሸየምቶም ንሶም ጎይተቶም እዮም፣ ኣባኹም ግን ከምኡ ኣይኮነን ኢልዎ። ትሕትና ክምህሮም፣ ከምዚ እዩ ምትሓት ክብሎም ኣይክእልን እዩ። የሱስ ክርስቶስ ካብቲ ብቓሉ ዝተዛረቦ ንላዕሊ ብህይወቱ እዩ ተዛሪብዎ። ኣብቲ 10 ዮሃንስ እንድሕር ደኣ፣ 13 እንድሕር ደኣ ርኢኹም፣ ማይ ኣብ ገበራ ኣዕሪቑ ዶ ትብል? ሕቑኡ ኸኣ እንታይ ገይሩ? ዓለባ ተዓጢቑ፣ ኣእጋር ደቀ መዛሙርቱ ክሓጽብ ጀመረ። ሕጂ ስምዑ። ኢድሲ፣ ኢድ፣ እዚ ኢድ እዚ ተንጠልጢሉ ብላዕሊ ዘሎ ኢድ ከርክብ፣ እግሪ ከርክብ እንታይ ክገብር ኣለዎ? ውይ፣ እዚ መዓልቲ ስብር እንዲ ከብሎ ነቲ ትዕቢቶም ክትሕት ኣለዎ። ትርእዩ፣ ረኣይዎ፣ የሱስ እግሮም ክረክብሲ ዝገበሮ ረኣይዎ። ከምዚኣ ኢሉ ማለት እዩ። ዋ፣ መምህር፣ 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 ጎይታ፣ ዋ፣ እንታይ ደኣ እሞ ብምንታይ ክምህረካ? ብምንታይ ክምህረካ? ነዚ ንጎይታና የሱስ ተምሃርዎ ዝብለና ዘሎ። የሱስ ባዕሉ ንባዕሉ ኢኻ ትቐድሖ። የሱስ ትንመሃሮ ንባዕሉ ንባዕሉ። ብቓልን ብግብርን ክኢላ እኳ እዩ ተባሂሉ ዘሎ። መዓስ ዘረባ ጥራሕ ነይሩ። ስለዚ እስኪ እሞ ሓደ ይሓተኩም። ኣነ ዓቢ እንተ ንብል፣ ኩላትና ኣነ ዓቢ፣ ኣነ ዓቢ እንተ ንብል ሲ፣ ዝዕወት ሎም መዓልቲ እግሪ ዝሓጽብ ተዝብል ሲ መን ምሓጸበ? ወላ ሓደ። ኩላህና ንዓቢ ንዓቢ እንዲና ንብል ዘለና። እቲ እግሪ ዝሓጽብ ሲ፣ ኦይ፣ እስኻ ተሳዒርካ ትሑት ኢኻ ማለት እዩ ክንብሎ ኢና። እሱ እውን ክጎርሕ እዩ። ኣጽቅጥ። ምኽንያቱ እቲ ናይ ንሓድሕድና ዘሎ ባእሲ እንታይ ድዩ? ናይ መን ዓቢ? ስለዚ ዝዕወት መን ኣሎ እግሪ ዝሓጽብ ክብለካ ኣይትጸበ ሕጂ ጎይታ። ጎይታ እዩ ባዕሉ ማይ ዓሪቑ፣ ገበራ ተዓጢቑ፣ ነቲ እግሪ ክሓጽብ፣ ኢድ ካብ ላዕሊ ስለ ዘየርክቦ፣ ኢልልካ ጎይታ። ጴጥሮስ ደኣ እንታይ እዩ? መምህር ክነስኻ፣ ጎይታ ክነስኻ። እንታይ ክገብር ደኣ? ንዓ ጥራሕ ምጻየ እግራ። ምጻየ ጥራሕ። ሕጂ ጎይታ ዝቕዳሕ እዩ፣ ንቐድሖ። ካብኡ ኢና ንመሃር። ካብኡ ኢና ንመሃር። ካብኡ ንመሃር። እዛ በዚ ሽግር እዚ ዝኸዱ ስለ ዝነበሩ ደቀ መዛሙርቲ፣ ኣነ ዓቢ፣ ኣነ ዓቢ፣ ኣደ በዓል ደቂ ዘብዴዎስ መጽያ ናብቲ ዋዕላ። እንታይ ክትገብር? ዮሃንስን ያዕቆብን እኳ እዮም ደቃ። ገዲፎማ እኳ እዮም መጺኦም። ገዲፎማ መጺኦም። መጺኣ፣ ባ፣ ካብ ገዛ ክልተ ቆልዑት ኢኻ ወሲድካ ዘለኻ ክትብሎ መጺኣ። ከምኡ እኳ እዩ። ካብ ገዛ ክልተ ቆልዑት ኢኻ ወሲድካ ዘለኻ። ክልተ ኸኣ ኣለዉ ካልኦት፣ ጴጥሮስን እንድርያስን እውን ኣለዉ እዮም። እቲኣቶም ግን ሕይል ይብሉ፣ በዓል ሰብ ደቂ ነጎዳ። ኣዲኦም ከኣ ረኣይዋ መጺኣ። ክልተ ቆልዑት ኢኻ ወሲድካ፣ ሓደ ብየማንካ፣ ሓደ ብጸጋምካ ክትገብሮም ኣለካ ደቂ። ናይ ምንታይ እዩ ዘረባ እዚ ተረዲእኩም ኣሎ? እቲ ኣብ ማእከሎም ዘሎ ባእሲ። መን ይሰምዖ? ኣብ ገዛ ዘሎ ዝሓደግናዮም ኩሎም፣ ኣብ ርሑቕ ዘለዉ ገለ ኩሎም። ባእስና ስማዕ እዩ። ባእስና ስማዕ። መጺኣ ካብ ገዛ፣ ኣበይ ኣሎ ነጸላ ኢላ እያ መጺኣ። ተወናዚፋ እያ መጺኣ ሰበይቲ ክትቋዮ። ሓደ ብየማን፣ ሓደ ብጸጋም። ነጊረካ ኣለኹ። ኣብቲ ቅድሚት ከኣ እንታይ ኣትያትሉ? ዝለመንናካ ክትህበና ከኣ ኢሎም እዮም። ሰብ ከኣ ከይተዛረበ ይፍለጥን እዩ። ተዛረቡ ሕራይ ኢልዎም። እቲ ልማነኹም እንታይ ተዛረቦ ተተባህለስ፣ ሓደ ብየማንካ፣ ሓደ ከኣ ብጸጋም። ሕጂ እዚኣ ፍቕሪ እዚኣሲ እንልለየላ ምልክት ክንዲ ትኸውንሲ ነጥፍኣ ዶ? ደሓር ረኣዩ ኣብ ደገ ዘለዉ ክሳዕ ናብዚ ዝመጹ። ኣብ ነህምያ እውን ከምኡ ኣሎና። ጫው ጫው ጭራሕ ምራሕኩምሲ ኣበይ ዝስማዕ ዘሎ ኢልዎም ነህምያ። ኣህዛብ ክሰምዑና ኢሉ ኣሎ። ጴጥሮስ ነዚኣ ሒዙ እዩ። ኣኻይዳኹም ኣብ ማእከል ኣህዛብ እንታይ ግበሩ? ኣጸብቑ። እቶም ኣብ ዙርያና ዘለዉ እንታይ ይበሉና ኢሉ ኣሎ ነህምያ። ጴጥሮስ ከኣ ብፍቕርኹም ደኣ ተፈለጡ። ኣኻይዳኹም ኣብ ቅድሚ ኩሎም ኣህዛብ እንታይ ግበሩ? ኣጸብቑ ኢሉ። ኣብ ህይወት ሃዋርያት ድሕሪ ትንሳኤ ዘሎ ህይወት ክትሪኦ ከለኻ ኸ ዝነበሮም ኩሉ ሓደ ነበረ። ብርኪ ነበሩ እንዲ ዝብለና ሓቀይ? ኣምላኽ ይመስገን። እስኪ ከንብበልኩም ኣብ ግብረ ሃዋርያት 2። ግብረ ሃዋርያት 2 ከንብበልኩም። ኣብኡ ኸኣ ደስ ዝብል ትርኢ ተለዊጦም ድሕሪ ትንሳኤ፣ ድሕሪ እቲ መንፈስ ቅዱስ ምስ ወረዶም ኣብ ሓድነት መጺኦም። መንፈስ ቅዱስ ሕብረት ዝህብ። ኣሜን። ኣሜን። ከምዚ ይብል፣ 2:44፣ እቶም ዝኣመኑ ኩላቶም ከኣ ብሓንሳብ ነበሩ፣ ዘለዎም ኩሉ እውን ብርኪ ነበረ። መሬቶም፣ ጥሪቶም ይሸጡ፣ ኩላቶም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ይብል፣ እቲ ህይወት ረኣይዎ፣ እዚ እዩ። ኣብ ጸጽባሕ ብሕብረት ኣብ ቤተ መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቆረሱ፣ ብሓጎስን ብግሩህ ልብን ንኣምላኽ እናኣመስገኑ ብሓንሳእ ኮይኖም ይበልዑ ነበሩ። ሕጂ ረኣይዎ፣ እቲ ቀጺሉ ዘሎ ረኣይዎ፣ እዚ ፍቕሪ እዚ ኸኣ ረኣይዎ። ሕጂ ዓንቶይ ባእስና ፍለጥ ኢና ኢልና፣ ሕጂ ኸኣ ፍቕሪ ኸኣ ረኣይዎ። ኣብ ኩሉ ህዝቢ ኸኣ መልኡለይ ዕድል ነበሮም። ወፂኡ እቲ ዘረባ፣ እቲ ጽቡቕ ብሓንሳብ ዝነብርዎ ብርኪ ምዃኖም፣ ሸር ምዃኖም፣ ምጉናጽ ከም ዘየለ፣ ምድፋእ ከም ዘየለ፣ ብስኒት ከም ዝነብሩ፣ ከየቋረጹ ከም ዝእከቡ፣ ሰብ ግሩህ ልቢ። ኣሜን። ነዚ ገርህና ኣይጥፋእ ኢልና ኣሎ መጽሓፍ ቅዱስ። ከምቲ ተመን ብጉርሑ ንሄዋን ዘስሓታ፣ እቲ ጉሩሕ ሕልናኹም ከይጠፍእ ይብል። ገርህነት ክሳዕ መወዳእታ ካብዚ ዓለም ክንከይድ ከለና ጉሩሃት ይግበረና ኣምላኽ። እዚ ገርህነት እዚ ክልወጥ የብሉን። ኣብ ሃዋርያት ግርህነት ትርኢ፣ ጉሩሕ ሓሳብ ከኣ ኣብ ቆሮንጦስ እውን ትረኽብዎ ኢኹም፣ ክጠፍእ ዘይብሉ። ረኣይዎም፣ ኣብቲ ቀደም ግዜ ጉሩሃት ልቢ እዮም ነይሮም። እንታይ ክብል ደልዩ ሓወይ ኣይብሉን እዮም። ጉሩሃት ልቢ። ካልእ ኸ ሓጎስ ከኣ ነይርዎም። ብሓንሳእ ምብላዕ ከኣ ነይርዎም። ምቑራስ እንጌራ ነይርዎም። ምእካብ ብሓንሳብ ነይርዎም። እዚ ኩሉ ሽዑ እንታይ ገይሩ? ኣብ ኩሉ ህዝቢ ዕድል ነበሮም። እቲ ዕድል ከ እንታይ ኣምፅኡ? እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። ሙቐት እንድዩ ደሎ፣ ሙቐት እኳ እዩ ደሎ። ፉሕፉሕ ይብል። ሕጂ ኣምላኽ እዚ ኣጋጣሚ ዝጠቕሞ ሓቀይ እውስኽ። ሓደ ሓደ ግዜ እንኮ ኣብ ሕቶ ክንኣትው ኣለና። ንምንታይ እዮም ጠፍኡና ዘለዉ? ስለምንታይ ጠፍኡና? ስለምንታይ ከዓ ዘይንውስኽ ኢልና ምስ ሓሰብና ሙቐት ቤትና ክንርኢ ይግባኣና እዩ። ምኽንያቱ ትሪኦ ኣለኹም ኣብዚ ከምዚ ምስ ኮኑ ዕድል ነበሮም። እቲ ወንጌል እሰብኩ እዮም። ቅድሚኡ ስብከት እዮም ሰቢኾም። ብስብከቶም ኣሽሓት ኣምፂኦም፣ ብህይወቶም ከዓ ኣሽሓት እዮም ዘምፁ ዘለዉ። ኣምላኽ ይመስገን። ስለዚ ኣብቲ ሳልሳይ፣ ኣብቲ ራብዓይ ርኢናያ ዘለና እንልለየላ ምልክት እያ። እዛ ምልክት እዚኣ እንተ ደኣ ፍቕሪ ኣላትና ኮይና ዝድሕኑ ነብሳት እውን ኣብ ጸጽባሕ ኣለዋ። ሓምሻይ ንሪኣ እንኽደና ክዳን ከ እያ። ክዳንና እያ። ኣብ ቆሎሴ 3 ንኽደና ክዳን መጽሓፍ ቅዱስ ብዝርድኣና እዩ ተጻሒፉ ዘሎ። ከም ክዳን፣ ከም መሰረት እናበልና ንዛረቦ ዘለና ብዝርድኣና፣ እንታይ ይጠቅም መሰረት ክትጸንዕ፣ እንታይ ይጠቅም ክዳን ክትከድን፣ እ? እንኽደና ክዳን። ቆሎሴ 3:13 ተሪኢኹሞ፣ ንሓድሕድኩም እናተጻወርኩም፣ እቲ ሓደ ኣብቲ ሓደ ክሲ እንተ ኣለዎ ይቕረ ተባሃሃሉ። ከመይ ዓይነት ይቕረ? ከመይ ዓይነት ፍቕሪ ዓንተ ወይ ከነፍቅር ኣለና? ከምቲ ክርስቶስ ዘፍቀሮ ምሽ? ሕጂ ኸ ከመይ ዓይነት ይቕረ? ከምቲ ክርስቶስ ይቕረ ዝበሎ። ጎይታ የሱስ ሲ መምህርናን ቤት ትምህርትናን እዩ። ኣብኡ ኮይና፣ ካብኡ ንመሃር። በቃ ካልእ ንቐድሖ የለን። ከምቲ ንጎይታና የሱስ እተመሃርኩሞ ዝብል ዘሎ ካልእ ኣይኮነን። ካብኡ ኢና ንመሃር። ምኽንያቱ ከምቲ ናቱ፣ ከምቲ ናተይ፣ ከምቲ ናተይ እናበለ ተዛሪቡና እውን ኣሎ ንሱ። ስለዚ ንስኻትኩም እውን ከምኡ ይቕረ በሉ ምስ በለ፣ ኣብ ልዕሊ እዚ ኩሉ እዚ እውን ፍቕሪ ማእሰር ፍጻሜ እያ እሞ እንታይ ግበርዋ? ልበስዋ ኢሎም። በቃ መፈጸምታ ነገር በቃ። እ? መጀመርታ ነገር ኣብ ገሊኡ ትረኽባ፣ ኣብ ገሊኡ ከዓ መፈጸምታ ነገር እያ። ስለዚ ልበስዋ ኢሉ ልብሲ ይሃልኹም እዩ ዝብል ዘሎ። ኣብ ጴጥሮስ እውን 4 ክንሪኣ ኢና ሳ ደጊምና። ቀዳማይ ጴጥሮስ 4 ልበስዋ ኢሉ፣ ሃዋርያ ጳውሎስ ብኡ ዝመጸ መልእኽቲ፣ ብጴጥሮስ ዝመጸ መልእኽቲ ከዓ ረኣይዋ። ቀዳማይ ጴጥሮስ 4:8፣ ፍቕሪ ብዝሒ ሓጢኣት ትኸድን። ክዳን እንታይ ይገብር? ይኸድን። ስለዚ ፍቕሪ ዘላቶ እንታይ ይገብር? ይኸድን። ስለዚ ምእንቲ ክኸድን ሓዉ፣ ምእንቲ ክኸድን ሓፍቱ፣ ምእንቲ ክንከዳደን ኣብቲ እንታይ ኢልና ኣሎ? ልበስዋ ኢልና። ኣብዚ ከዓ ጴጥሮስ ፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃል ሃል እትብል ፍቕሪ ትሃልኹም ኢሉ። ትኸድን እያ ዝብል ኣብዚ ንረኽበሉ። ሓደ ግዜ፣ ኖህ ትዝክርዎ ዶ? ኖህ እንታይ ተኺሉ እዩ ዝብል? ወይኒ። ሓደ ሓደ ግዜ ኣብ መፈንጠራ ንወድቕ ባዕልና፣ ሰብ ብዕሽነቱ መገዲ ይገላብጥ ዝብል ጽሑፍ ኣንቢብኩም ኣላ ሓቀ? ልቡ ግና ብእግዚኣብሔር የንጸርጽር ይብል። ብዕሽነቱ ዝገላበጦ መን? ባዕሉ። እቲ ልቡ ዘንጸርጽሮ ኸ? እንታይ ገበርናዮ ኣምላኽ ይብል። ወ ባዕሉ ብዕሽነቱ ዝገላበጦ መንገዲ እዩ። ስለዚ ረኣይዎ። ኖህሲ እዚ ጻድቕ ሰብኣይ እዚስ እንታይ ክገብር እዩ ናብ ቤቱ ዘትክል ኣለዎ ወይኒ? ወይኒ ዝኣመሰለስ እንታይ ናብቲ ቤቱ? እ? ኣብ ገዛኻ ዶ ረቂ ተእቱ ኢኻ? ኣሚንካ? ወይ ዊስኪ ተቐምጥ ዲኻ? ክሰቲ ኢኻ። ንሓደጋ ዘቃልዓካ ዘበለ ረሓቆ እኳ እዩ ዝብለካ መጽሓፍ ቅዱስ። ዘጋግየካ ዘበለ እኮ ህደመሉ እዩ ዝብለካ። መጽሓፍ ቅዱስ ዓቕምና ርእዩ እተጻሕፈ መጽሓፍ እዩ። ህደም እንድሕር ኢልካሲ እንታይ ኣለዎ ይትበል። ኣንተ ዓቕምኻ ተራእዩ ተጻሒፉልካ ደሎ። ረሓቕ ተይልካ ረሓቕ። ዓቕመይ ተራእዩ ተጻሒፉ ደሎ። እቲ ዝተባህልናዮ ኢና ክንከውን። ስለዚ ድንኳን ኣብ ማእከል ቤቱ ተኺሉ። ጻድቕ ሰብኣይ። እ? በቆይሉሉ። ሰትዩሉ፣ እንታይ ደኣ እሞ? ሕጂ እቲ ንህይወት መፈንጠራ ዝኸውን ነገር ክንርሕቐሉን ክንሃድመሉን እዩ። እንታይ እሞ ኣለዎ ኣይንበል። ካብቲ ንህይወት ክፍንጥር ዝኽእል ነገር መጽሓፍ ቅዱስ ህደም ኢልዎ ኣሎ ነቲ መንእሰይ ጢሞቴዎስ፣ ካብዚ ህደም፣ ካብዚ ርሓቕ እብለካ። ስለዚ ተኺሉ ኣብ ማእኸል ገዝኡ ወይኒ ሰኺሩ ኸዓ፣ ምስ ሰኸረ ኸዓ ጥርሑ ኣብቲ ማእኸል ድንኳን ደቂሱ። ደሓር ከም ወዱ መጺኡ ርእይዎ ይብለና። ምስ ረኣዮ ናብ ግዳም ወፂኡ እያ ትብል። እታ ግዳም ወፂኡ ትብል ረኣይዋ። ናብ ግዳም ወፂኡ ንኣሕዋቱ ጸዊዑ ኣቦና ኮይንዎ ዘሎ ንዑ ረኣዩ ገለ ኢልዎ ማለት እዩ። እቶም ያፌትን ሴምን ግን ይብለና፣ እንታይ ሒዞም? ክዳን፣ እወ፣ ክዳን። ክዳን ሒዞም እናድሓርሓሩ ነቦኦም ከደንዎ እዩ ዝብል። እዛ እናድሓርሓሩ ትብል ምእንቲ ክርዳኣና፣ ኣቦኦም በዚ እንድሕር ደኣ ኣሎ፣ ጨርቂ ሒዞም፣ ጨርቂ ሒዞም ነቦኦም ኣውዲቖምሉ ክዳን ተሓሪኦሞ ማለት እዩ። ኣምላኽ ይመስገን። ንሓድሕድኩም እንታይ ይሃለኹም? ሃልሃል ትብል ፍቕሪ። ወይ ከዓ ፍቕሪ ደላቶስ እንታይ ኣለዎ እዩ ድብለና ደሎ? ክዳን ልበስዋ ኢልና ደሎ ካልእ ኣይኮነን። ኣብቲ ናይ ልበስዋ ኢልና ሃዋርያ ጳውሎስ፣ ኣብቲ ናይ ጴጥሮስ ከዓ ትኸድንያ እዩ ዝብል ዘሎ። ንግዳም ኣይኮንካን ትወፅእ። እዞም ክልተ ኣሕዋት፣ እዚ ሓደ ሓዎም ንግዳም እዩ ወፂኡ። ንዘይረኣየ ረኣይ ዝብል፣ ንዘይሰምዐ ንዓ ስማዕ ዝብል ሰብ ካብ ፍቕሪ ዝወደቐ ሰብ እዩ። ኣብ ፍቕሪ ዝነብር ሰብ ግን ይኸድን። ኣሜን። ነዚ ይኸድን፣ ይሽፍን፣ ሓዉ ይሽፍን፣ ሓፍቱ ይሽፍን፣ ኣገልጋሊኡ ይሽፍን፣ ምእመኑ ይሽፍን። እንድሕር ደኣ ኣብ ፍቕሪ ኣለኻ ኾንካ እንታይ ኣለካ? ክዳን ልበስዋ። ንምንታይ? ትኸድን እያ፣ ብዝሕ ሓጢኣት በደል ትኸድን እያ። ስለዚ እቲ ወፂኡ ንግዳም እያ ትብል። ፍቕሪ የለን። ብኡ ደፍቅር ተዝነብር ከምኡ ኣይምገበረን። ኣሕዋተይ ወረ ካልእ ከይርአ ኢኻ ትብል። እዚ ግን ፍቕሪ የለን። ወፂኡ ንግዳም እዩ ዝብል። ንኣሕዋቱ ጸዊዑ ንዑ ረኣዩ ኢሉ። ሰኽራም ከዓ ናይ ልቡ የጥፍእን እዩ ድበሃል። ሰኺረ ኣይፈልጥን፣ ግን ከምኡ ከዓ በሃል። ኩሉ ፈልጥ ከዓ ነይሩ እሱ። ኩሉ ፈልጥ። ኣብቲ መርገምን ምርቓን ኣምፂእዎ። እዚ ሰኽራም ናይ ልቡ ኣየጥፍእን እዩ ድብል፣ ኣነ ኣብ ኩስቶ እየ ድፈልጦ፣ ኣብ ካም እየ ድፈልጦ። ኩሉ መን እዩ ስሒቕዎ፣ መን እዩ ተላጊፅሉ፣ መን እዩ ነቲ ጌግኡ ሸፊንዎ ከዓ ኩላ ከዓ ኣምፂእዋ ኣብቲ ምርቓን መርገምን ማለት እዩ። ሕጂ ፍቕሪ ክህልወና ከሎ ንኻልእ ኣይኮነን፣ ክዳን እያ። ነቲ ኣብ ቅድሜና ዝጋገ ሓውናን ሓፍትናን፣ ነቲ ኣብ ቅድሚኡ እንጋገ ንሕናን፣ ምእንቲ ንሓድሕድና ክንሸፋፈን፣ ምእንቲ ንሓድሕድና ክንፀዋወር፣ ፍቕሪ ክዳን እያ ኢልዋ። ኣሜን። ፍቕሪ እንታይ እያ ኢልዋ? ክዳን እያ። ልበስዋ። ንምንታይ? ብዝሕ ሓጢኣት ትኸድን እያ። ክብሪ ንኣምላኽ ይኹን። ሻድሻይ፣ እንመላለሰላ መገዲ። መገዲ ኸዓ እያ። በዛ መገዲ ፍቕሪ እዚኣ ክንመላለስ። መገድናስ መገዲ ፍቕሪ ክኸውን። ብቐዳማይ፣ ቀዳማይ ቆሮንቶስ 12 ምዕራፍ ብዛዕባ ውህበት ጸጋታት፣ ብዛዕባ ኣገልግሎትን ብዛዕባ ግብሪ ሓይልን ይዛረብ ኢልና። ኣብቲ 13 ምዕራፍ ግን ፍቕሪ ኣብ መንጎ እትይሉ፣ ድሓር ኣብቲ 14 ምዕራፍ ግን ነቲ 12 ምዕራፍ ኣጠቓቕምኡ እዩ ዝዛረብ። ግን ነቲ ዘለካ ህያብ ቅድሚ ኣጠቓቕምኡ ምዝራቡ ግን ኣብ መንጎ እንታይ ኣትይሉ? ፍቕሪ። ኩሉ ግብርኹም ብምንታይ ይገበር ምእንቲ ኸውን? ብፍቕሪ ይገበር። ካብ ፍቕሪ ወጻኢ ኣይሃንጽን እዩ። ካብ ፍቕሪ ወጻኢ ኣይጠቅምን እዩ። ዝኾነ ነገር ግበር፣ ብዘይ ፍቕሪ እንድሕር ደኣ ኮይኑ ኣይጠቅምን እዩ። ካብ ፍቕሪ ወጻኢ ኣይሃንጽን እዩ። ሃናጺ ክኸውን፣ ጠቓሚ ምእንቲ ክኸውን ግን እቶም ኩሎም ውህበታት ኣገልግሎት እንታይ ተቐሚጡሎም ብድሕሪኡ? ሕጂ ድማ ኢሉ እቲ 12 ቀዳማይ ቆሮንጦስ ክውዳእ ከሎ ዝበለጸ መንገዲ ከርእየኩም እየ። ኣሜን። ፍቕሪ ዝበለጸት መንገዲ እያ እስኪ በሉ ኩልኹም። ድገምዎ ሓንሳብ እንደገና። ፍቕሪ ዝበለጸት መንገዲ እያ። እታ ዝበለጸት መንገዲ። ካብ ፍቕሪ ዝገብሮ ዘበለ ኩሉ ንዓኹም ይጠቅም። ካብ ፍቕሪ ትገብሮ ዘበለ ንዓይ ይሃንጽ። ስለዚ እታ ፍቕሪ ኢልዋ ዘሎ ዝበለጸት መንገዲ ከርእየኩም እየ ኢሉስ ነቲ 12 ቆሮንጦስ ብቐዳማይ ነጊረኩም ኣለኹ። ውህበታት መንፈስ ዝህቦ፣ ኣገልግሎት ክርስቶስ ጎይታ ዝህቦ፣ ግብረ ሓይሊ ኣቦ ዝህቦ ወይ ስላሴ ዝህቦ ንዕኡ ብምሉኡ ከም ዘሎ ኩሉ ኣሎ ኢሉ። ምኽንያቱ ኣብቲ 12:1 እውን ክጅምር ከሎ ብዛዕባ መንፈሳዊ ፍልጠት ውህበት ብዘይ ፍልጠት ክትኮኑ ኣይፈቱን እየ ኢሉ። ድሕር ፍልጠት ዘይብልና ርድኢት እንድሕር ደኣ ዘይረኺብና ሰብ ብምንታይ ይነብርን ይመላለስን? ብፍልጠትን ብርድኢትን። ውሑድ ፍልጠት፣ ውሑድ ርድኢት ክንድኡ ዶብካ ገብረልካ፣ ብዙሕ ፍልጠት ከዓ ዶብካ የስፍሖ። ስለዚ ኣብ ርድኢትን ኣብ ፍልጠትን እዩ። ስለዚ ብዘይ ፍልጠት ምእንቲ ከይንኸውን እዚኦም ኣለዉ ኢሉ፣ ውህበታት ኣለዉ፣ ኣገልግሎታት ኣለዉ፣ ግብረ ሓይልታት ኣለዉ ኢሉ ነጊሩ። ግን ከምዚ ጌርኩም ተጠቐሙሎም ቅድሚ ምባሉ ግን ዝበለጸት መንገዲ ከርእየኩም። ዝበለጸት መንገዲ መን እያ? ኣሜን። ስለዚ ነዛ ዝበለጸት መንገዲ ክጠቕሳ ከሎ ሽዑ እንታይ ኢልና ነርና? ብቐዳማይ ብቋንቋ ሰብን መላእኽትን እንተዝዛረብ፣ ቋንቋ ኣበይ ኣሎ? ኣብቲ 12 ምዕራፍ፣ ኣብቲ ድሮ ተዛሪብዎ ዘሎ ቋንቋ ኢሉ ኣሎ፣ ምትርጓም ቋንቋ ኢሉ ኣሎ፣ ትንቢት ኢሉ ኣሎ፣ ኩሉ። ስለዚ ኣብዚ እናምፅእ ኣብዚ 13 እንተዝህልወኒ ፍቕሪ ካብ ዘይትህልወኒ እንታይ ይጠቕመኒ? ጽልጽል ከም ዝብል ጸናጽል ወይ ከዓ ከም ዘድሂ ኣስራዚ እየ ዝኸውን። ስለዚ ነቲ ህያበይ ግን ፍቕሪ እንተለዎ ክበጽሕ ከሎ ናብ ሰብ ዝጠቅምን ዝሃንጽን ይኸውን እዩ ዝብል ዘሎ። ኣምላኽ ዝተመስገነ ይኹን። ስለዚ እታ ፍቕሪ ንብላ ዘለና ንመላለሰላ ዝበለጸት መንገዲ ከም ዝኾነት። ካልኣይቲ ሓንቲ ጥቕሲ ከንብበልኩም እየ። ኣብ ኤፌሶን ኣላትና 5:1ን 2ን። ደጊም ከም ፍቑራት፣ ኤፌሶን 5:1ን 2ን፣ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቀረኩም ነብሱ እውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ፣ ከምኡ፣ እቲ ህይወቱ ከሕልፍ ከሎ ካብ ምንታይ ተበጊሱ ሕሊፍዎ? ካብ ፍቕሪ። ስለዚ ከምኡ፣ ብምንታይ ተመላለሱ? ፍቕሪ መንገዲ እያ። ብኣ ተመላለሱ። በታ መንገዲ ፍቕሪ ተመላለሱ። ነዚኣ ዝሰምዐ፣ ዮሃንስ እውን ነታ ቀዳመይቲ ትእዛዝ ከም ዝኾነት ፍቕሪ ዝተዛረበ ካልኣይ ዮሃንስ 1:6 መውፁ። ካልኣይ ዮሃንስ 1:6፣ ከምቲ ትእዛዛቱ ጌርና ክንመላለስ። እዚኣ እንታይ እያ? እዛ ኣብ ምንታይ ኢና? ትእዛዛቱ ሕጂ ኣየነይቲ እያ? እታ ቀዳመይቲ ትእዛዝ፣ ሓዳሽ ትእዛዝ እህበኩም ኣለኹ፣ ፍቕሪ እያ፣ ሓቀይ? ስለዚ እንታይ ይብል ኣሎ? ከምቲ ትእዛዛቱ ጌርና ክንመላለስ። እታ ፍቕሪ እዚኣ እያ። ብዛዕባ መንገዲ ኢና ሕጂ ከዓ ንዛረብ ዘለና፣ እታ ንመላለሰላ መንገዲ። ዋ፣ እዚ ደኣ፣ ፈቃሪ እንድዩ። እታ መንገዱ እኮ ፍልጥቲ እያ እሱ ትበሃል ማለት እዩ። ትሪኦ ኣለኹም? ከምቲ ትእዛዛቱ ጌርና ክንመላለስ ኣብኡ ኣብቲ መንገዲ ፍቕሪ። እታ ፍቕሪ እዚኣ እያ። ብኣኣ ተመላለሱ ኢሉ። ብኣኣ ክትመላለሱ ከምቲ ካብ መጀመርታ ዝሰማዕኩምዎ እቲ ትእዛዝ እዚ እዩ እዩ ዝብል ዘሎ። ኣምላኽ ዝተመስገነ ይኹን። ካብ ምንታይ ሰማዕኩሞ? ካብ መጀመርታ። ካብ መጀመርታ ዝሰማዕናዮ ፍቕሪ እዩ። ክሳዕ መወዳእታ ክንሰምዖ ኢና፣ ንዘለኣለም ከዓ ምስቲ ፍቕሪ ዝኾነ ጎይታ ክንነብር ኢና። ፍቕሪ ኣይተቋርጽን እያ ተባሂሉ። ኢኹም ኩሎም እቶም ህያባት ኣብቲ ዓደ ቆሮንጦስ ዘለዉ ብዋግዋጎ እዮም ኢሎም፣ ኣብ ሓደ ግዜ ደው ክብሉ እዮም። እምነት ከድልየና እዩ ጽባሕ። ነቲ ኸይረኣናዮ እንኣምኖ ዘለና፣ ነቲ ኸይረኣናዮ እነፍቅሮ ዘለና ጎይታ፣ ተስፋ ንገብረሉ ዘለና፣ ጽባሕ ገጹ ምስ ረኣናዮ ክንኣምን ኢና። እምነት ክውዳእ እዩ። እምነት እኮ ሕጂ፣ እምነት ብጎይታና የሱስ እያ ዘላ። ተስፋ እኮ ሕጂ፣ ተስፋ ምጽኣቱ እኳ እዩ ዘለና። ክርስቶስ ምስ መጸኸ፣ እ? ተውዳእ፣ ኩሉ ይውዳእ። ፍቕሪ ግና፣ ከቶ ኣይተቋርጽን እያ ኢልዋ ኣሎ። ስለዚ እንመላለሰላ መንገዲ ከም ዝኾነት ቃሉ ይዛረበና ማለት እዩ። ኣምላኽ ይመስገን። እታ ሻብዓይቲ ናይ መወዳእታ ንሪኣ ኸዓ ንሕልዋ ሓዊ ኸዓ እያ። ሓዊ እያ። ቀዳማይ ጴጥሮስ 4:8። ፍቕሪ ብዝሒ ሓጢኣት ትኸድን እያ እሞ፣ ከም ክዳን ርኢናያ ነርና ኢና ዓንተወይ። ቅድሚ ኩሉ ኢሉ ኣብ ንሓድሕድኩም ሃልሃል እትብል ፍቕሪ ተሃልኹም። ከምዚ ቁሩብ ከማን ኣይኮነን ድብል ዘሎ። ሃልሃል እስኪ ንበል ሓንሳእ። ዋይ፣ እንደይ ደስ ይብል። ፍቕሪ ብፍቕሩ ሲ ኣጸቢቕካ ፍቕሪ ብፍቕሪ ምዃን ማለት እዩ እዚ ሕጂ። ኣብ ሓዊ ሓይሊ ኣሎ፣ ኣብ ፍቕሪ ሙቐት ኣሎ። ኣብ ፍቕሪ ብዙሕ ነገር ክህሉ እዩ። ኣብቲ ሓውስ ብዙሕ ነገር እዩ ዝህሉ። ንሓድሕድካ ሃልሃል ትብል ፍቕሪ እንተ ደኣ ኣላትካ ብዙሕ ነገር ክህሉ እዩ። ሙቐት ኣሎ ማለት እዩ። ነዛ ጥቕሲ እዚኣ ኣብ ዕብራውያን 10ይ ምዕራፍ እሞ ካልኣይቲ ክንርኢ። ዕብራውያን 10:24 ኣብቲ ከነኣቱ ከለና ኢልና ኣለና። ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል። ሕጂ ትሪኡ ኣለኹም፣ ሓዊ ኣንዲልዋ ከነስተብህልሲ ይግባኣና እዩ። ናብቲ ሓዊ ማለት እዩ። ትነድድ ኣላ ዶ? ተደጒላ ደ? ክጠፍእ ድዩ ትደሊ ዘሎ? ብቐዳማይ ነጊረኩም ኣለኹ። ሓዊ ይነድድ ኣሎ ማለት እንታይ ማለት እዩ? ብኣንጻሩ ኸዓ እናነደደ እንታይ ይኸውን ኣሎ ማለት እዩ? ይጠፍእ ኣሎ ማለት እዩ። ምኽንያቱ እቲ ምንዳዱ ምቅርራቡ እዩ። እቲ ምቅርራቡ የንድዶ እሞ እናነደደ ክኸይድ ከሎ ግን እንታይ እንዳኾነ እዩ ዝኸይድ? እናተረሓሓቐ እዩ ዝኸይድ። ተተሓሓዘ እዩ ዝነድድ ዘሎ። ስለዚ ምቅርራብ ይደሊ። ስለዚ ብቐዳማይ ክንዛረብ ከለና ሓዊ ምርኣይ ይደሊ። ኣሜን። ነዚ ምርኣይ ይደሊ፣ ከነስተብህል ይደሊ። ኣብዚ እውን ከምኡ ኢሉ ዘሎ ሓቀይ፣ ንፍቕርን ንሰናይ ግብርን ንምንቕቓሕስ እንታይ ንግበር? ኣብ ንሓድሕድና እንታይ ንግበር? ነስተብህል። ስለዚ ሓዊ እንታይ ክትገብሮ ኣለካ? ከተስተብህለሉ ኣለካ፣ ክትርእዮ ኣለካ፣ ክትጥምቶ ኣለካ። ምኽንያቱ ይነድድ ኣሎ ማለት ይጠፍእ ኣሎ ማለት ይረሓሓቕ እዩ ዘሎ። ምሳሌ ኸዓ ኢለኩም ብቐዳማይ፣ ዕንጨይቲ እንተተወደአ ሓዊ ይጠፍእ። ስለዚ ምቕራብ ዕንጨይቲ ይደሊ፣ ምውሳኽ ዕንጨይቲ ይደሊ፣ ምቅራብ ዕንጨይቲ ይደሊ። ነስተብህል። ኩሉ ካብ ፍቕሪ ወጻኢ ስለ ዘይጠቅምን ዘይሃንጽን፣ እቲ መንገዲ መንገዲ ፍቕሪ ስለ ዝኾነ፣ እቲ ኣገልግሎትና እነብጽሓሉ ኣብ ሰባት ብፍቕሪ ስለ ዝኾነ፣ ፍቕሪ ኩሉ ግዜ ከነስተብህለላስ ይግብኣና እዩ ዝብል ዘሎ። ንፍቕሪ ሃልሃል ትብል ፍቕሪ ትሃልኹም ምስ በለ፣ ንፍቕሪ ንዓኣ ኸዓ ሰናይ ግብሪ፣ ነታ ንሳ ትገልጾ ግብሪ ብድሕሪኣ፣ ድሕሪ ፍቕሪ ኩሉ ግዜ ሰናይ ግብሪ እዩ ዘሎ። ኣሜን። ካብ ፍቕርስ እንታይ ይወፅእ? ሰናይ ግብሪ ጥራሕ እዩ ዝወፅእ። ስለዚ ፍቕሪ ዘለዎ ሰብ ኩሉ ግዜ ሰናይ ነገር ስለ ዘውፅእ፣ ነታ ፍቕሪ ግን ከነስተብህለላ ይግብኣና እዩ ዝብል ዘሎ። ኣምላኽ ይመስገን። እዚ ሓዊ እዚ ኸዓ ኣምላኽ ኣይጥፋእ እዩ ዝብሎ፣ ኩሉ ግዜ ይንደድ እዩ ዝብሎ። ካብቲ ኩሉ ግዜ ክጠፍእ ዘይብሉ ሓዊ ክነድድ ዘለዎ ናይ ፍቕሪ ሓዊ፣ ኣብ ንሓድሕድና ዘለና ሓዊ። ምስታ ዕብራውያን 10:24 ሰለስተ ኣዝየን ኣገደስቲ ነጥብታት ኣለዋ፣ ንዐአን ኢለ ክውድእ እየ። ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል ኢሉስ ንምንታይ? ስለምንታይ ከነስተብህል ይግብኣና? ኣብኡ ጽሒፍዎ ኣሎ። እታ ቀዳመይቲ፣ እታ መዓልቲ ጎይታ ትቐርብ ኣላ። ኣሜን። ስለዚ ኣብ ፍቕሪ ክንጸንሕ ኣለና። ጎይታ ክልተ ነገር ብዛዕባ መወዳእታ ዘመን ኣተንቢሁ ኣሎ። ሓደ፣ ፍቕሪ ብዙሓት ከም ትዝሕል። ካልኣይ፣ እምነት እንድዒ ኣብ ሰብ ደኾን ክጸንሕ እዩ ኢሉ ኣሎ። እዚ ክልተ ዓበይቲ ጎይታ ምስ መወዳእታ ግዜ ዝረኣዮ ነገር እንተ ደኣ ሃልዩ፣ ናይ ፍቕሪ ምዝሓልን ናይ እምነት ምህላውን ኣብ ሰባትን፣ እዚ እንድዒ ኢልዎ ሓሊፉ ኣሎ። ስለዚ ኣብ ንሓድሕድና እነስተብህል ንኻልእ ኣይኮነን። ምኽንያቱ ንሓድሕድና እነስተብህል እታ መዓልቲ ጎይታ ትመጽእ ስለ ዘላ። ብመዓልቲ ጎይታ ኸኣ እንታይ ኢልና ኣሎ መጽሓፍ ቅዱስ? ብምጽኣቱ ምእንቲ ከይንሓፍር ትብል ኣላ። ምሕፋር ኣሎ ኢለኩም ኣለኹ ብቐዳማይ። እንታይ ዓይነት ምሕፋር? ድሒንካ ኢኻ፣ ናይ ዘለኣለም ህይወት ረኺብካ ኢኻ። ግን ኣይዓየኻን፣ ግን ኣይሰራሕካን፣ ናብቲ ሽልማት ዘብቅዕ ነገር ኣይገበርካን። እቲ ንድሕሪት ምምላስካ ጥራሕ ኣይኮንኩን ድብል ዘለኹ። ዋላ እንተሓለፍካ እውን፣ ንድሕሪት ከይተመለስካ እንተሓለፍካዮ እውን፣ ተሓፍረሉ ነገርሲ ክፍጠር እዩ። ምኽንያቱ ከምዚ ናይ ዕዮ ገዛ ሰሪሑ ዝመጸ ተማሃራይ ንመምህሩ እቲ ጥራዙ ግንጽል ግንጽል እዩ ዘብሎ። ምኽንያቱ ሰሪሑ እንድዩ፣ ድምጺ የስምዕ፣ ሓቀይ ይደሃይ፣ ፍዕፍዕት ይብል። ዘይሓቱና እዞም መምህር ገለ እዩ ድብል፣ ሰሪሑ እንድዩ መጺኡ፣ ንኸፍከፍ እዩ ደብዛ፣ ሓቀይ። እቲ ደይሰርሐ ኸ? እዚኦም መምህር ተትርስዕዋ ገለ ኢሉ ድንንንን እዩ ድብል። ኣይሰርሐን፣ ኣይወድኦን። እዚ ብምጽኣቱ ከይንሓፍር ድብል ንሱ እዩ። ኣብ ምድሪ ብዘይ ዓላማ የለኹም በሉ ሓንሳብ በጃኹም። ብዓላማ እየ ኣብዚ ዓለም ዘለኹ በሉ ኣጆኹም። ብዓላማ ኢኹም ተወሊድኩም፣ ኣምላኽ ከኣ ብኣኹም ክገብሮ ዝደለየ ነገር ኣሎ። እቲ ብኣኹም ክገብሮ ዝመደቦ ብኻልእ ኣይገብሮን እዩ። ከይገበርኩሞ እንተኸድኩም ንስኹም ኢኹም፣ ዓይኹሞ እንተሓለፍኩም ከዓ ንስኹም፣ ንዓኹም ዝወሃበኩም መክሊት ዕዮን ኣሎ። ብቐዳማይ ብሰፊሕ ተዘራሪብና ኣለና፣ ረኣይዎ ኣብቲ ክስታይ። ኣብ ንሓድሕድና ፍቕሪ እምበኣር ዝህልወና ንኻልእ ኣይኮነን። እታ መዓልቲ ጎይታ እንታይ ትገብር ኣላ? ትቐርብ ኣላ። እንታይ ማለት እዩ? ዋ፣ ከምታ ዘለዋ ክንሪኦ ኢና። ኣሜን። ከምታ ዘለዋ ክንሪኦ ኢና። ኣሕዋቴ፣ ገና እንታይ ከም ዝኸውን ኣይተገልጸን ኣሎ። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና። ኣሜን። ክንሪኦ ኢና። እቲ ንዕኡ ምርኣይ ከዓ እንታይ ክገብረና እዩ ንዓና? ነቲ ክቡር ስግኡ ምእንቲ ክንመስል ክንልወጥ ኢና። ንዕኡ ብምርኣይና ንልወጥ። ኣሜን። ነዚ ምስ ረኣናዮ ክንልወጥ ኢና። እዚ ናይ ውርደት ስጋና ብክብሪ ክትስእ፣ እዚ ሓላፊ ዘይሓልፍ ክለብስ፣ እዚ መዋቲ ዘይመውት ክለብስ፣ እዚ ምድራዊ ሰማያዊ፣ እዚ ስጋዊ መንፈሳዊ። ቀዳማይ ቆሮንቶስ 15 ምዕራፍ እዚ ኩሉ ኣንብብዎ። እዚ ኩሉ ክኸውን እዩ። እቲ ዝገርመኩም ነገር፣ እቶም ናብ ጎይታ ከይዶም ዘለዉ፣ ኣብ ጎይታ ተኣኪቦም ስለ ዘለዉ፣ ክመጽእ ከሎ ሒዝዎም እዩ ዝመጽእ። እቶም ብህይወት እንጸንሕ ግን እንታይ እዩ ዝብለና? ተለዊጥና ክንለዓል ኢና። ኣሜን። ከይሞትካ፣ ሰብ ከየሸገርካ፣ መቓብር ገለ ከየፍሓርካዮ ንሰብ። ተረዲእኩም ዶ ኣሎ? ከም ዘለኻዮ ሲ ናይ ቅጽበት ዝኾነ ለውጢ ግን ክመጽእ እዩ። ኣረጊት ከመይ ኢሉ ጠፊኡን እቲ ሰማያውን መንፈሳውን ስጋ ለቢስካ ብቕጽበት ተለዊጥና እንታይ ክንገብር ኢና እዩ ድብል? ክንለዓል ኢና። እሶም ሽዑ እንታይ ይብሉ መሲልኩም? ወሞት፣ ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ ይብሉ። እንታይ ማለት እዩ? ከይሞትካን መቓብር ከይወረድካን ተለዊጥካ ምኻድ ኣሎ። ዋው! ኣታ ሞት፣ ከይሞትና ተለዊጥና። ኣታ መቓብር፣ ኣባኻ ከይከድና። ኣሜን፣ ኣሜን፣ ኣሜን እምበር ነዚ። ኣበይ ኣሎ ዓወትካ? ኣበይ ኣሎ ሓይልኻ? ሓይሊ ጎይታ ብትንሳኤ ክመጽእ ከሎ፣ ጎይታ ዳግማይ ክምለስ ከሎ፣ ኣብ ኣየር ክመጽእ ከሎ፣ ንዕኡ ምርኣይና ናቱ ኢና። ሙሽ ሕጂ ነቶም ናቱ ይፈልጦም እዩ ተጻሒፉሉ ኣሎ። ሓቀይ? ነቶም ናቱ እንታይ እዩ? ፈልጦም እዩ። ጴጥሮስ ጽሒፍዎ ከም ዘሎ ኸዓ፣ ነቲ ብዳሕራይ ዘመን ክገሃድ ዘለዎ ሓይሊ ምድሓን እንታይ ኮንኩም ኣለኹም? ተሓሊኹም ኣለኹም። ማንም እኮ ይቀርበኩምን እዩ። ማንም። ናይ ጎይታ ኢና። ናይ ጎይታ ኢና። ተሓሊና ኢና ንነብር። ካብቲ ሓለዋ ባዕልኻ ጠልቀፍቀፍ ተደይልካ፣ ከምዚ ናይ ዕብራውያን 10ይ ምዕራፍ፣ ንሕና ምስቶም ምድሓን ነብሶም ክረኽቡ ዝኣምኑ ንቅድሚት ዝኸዱ እምበር፣ ንጥፍኣት ንድሕሪት ንምለሱ ኣይኮናን ዝብል፣ ባዕልኻ ተደይ ገለገለ ተደይ ጌርካ፣ ኣብቲ ምድሓን ጎይታ ሕሉው ኢኻ፣ ሰኪር ኢኻ። ሕሉ፣ ሕሉ። ማንም ከምዚ ኣብ ዓድና ዘለዉ እንስሳ እኳ ረኣይዎም፣ ኣብዚቶም ገለ ገብሩሎም፣ ቦያ ይገብሩሎም፣ እንዳ ኩስቶ እዚ ይበሃል። ተወዲኡ። ምልክት ምድሓን ኣሎ። ጴጥሮስ እንታይ ኢሉ? ነቲ ዘይሓልፍ፣ ዘይጽምሉ፣ ዘይረክስ፣ ተዳልዩልኩም ዘሎ ብናይ የሱስ ክርስቶስ ትንሳኤ ካብ ምዉታን ብብዝሒ ምሕረት ከም ብሓድሽ ዝወለደና፣ ኣቦ ጎይታና የሱስ ብሩኽ ይኹን ምስ በለ እኮ፣ ንስኻትኩም ነቲ ብዳሕራይ ዘመን ክገሃድ ዘለዎ ክብሪ እንታይ ኮንኩም ኣለኹም? ተሓሊኹም ኣለኹም እዩ ዝብለና። ስለዚ ምጽኣት ኣዝዩ ኣገዳሲ ኣብ ህይወትና፣ ፍቕሪ ኸዓ ኣብ ህይወትና ኣዝዩ ኣገዳሲ እዩ። እታ ፍቕሪ ነታ ምጽኣት እንዳዘከርና፣ ምኽንያቱ ጎይታ ከምዚ ኢሉ ኣሎ። እቲ ሕማቕ ባርያ ድዩ ኢልዎ ደሎ? እቲ ዘይጠቅም ባርያ ግን እንታይ ድገብር? ንኣሕዋቱ ክዋቃዕ ይጅምር ኢሉ። እንታይ ማለት እዩ? ክላ ጎይታ ዶ መጽእ ኢልኩሞ ኢኹም ኢሉሲ ክተሃራርም ይጅምር። ክዋቃዕ ይጅምር ኢሉ። ጊድኡ ኸዓ ናበይ ይገብሮ? ጥራሕ ምውቃዕ ኣይኮነን ኣብ ቤት ኣምላኽ። ውድቀት እኮ በብቁሩብ ይጅምር እምበር እንዳዓበየ እዩ ድኸይድ። ኣብቲ ቤት ኣምላኽ ክዋቃዕ ዝጅምር፣ ክበኣስ ዝጅምር፣ ደሓር ከኣ ናበይ ይኸይድ መሲልኩም ጸኒሑ? ናብቶም ሰካራት ከኣ ይኸይድ። ምስኦም ከኣ ሕብረት ይገብር እዩ ዝብሎ። ምኽንያቱ ካብቲ ኣያ ትጅምር። ኣብዚኣ ብሰላም ተነቢርካ ብሰላም ኢኻ ትቕጽል። ኣብዚኣ እንድሕር ምውቃዕ ጀሚርካ፣ ምብኣስ እንድሕር ጀሚርካ፣ ጎይታ ርድኣኒ ጥራሕ ክትብል ኣለካ። ካብኡ ዝዓቢ ከኣ ኣሎ መሊሱ፣ ምስ ሰካራት ሕብረት ምግባር ዝበሃል። ትቕጽል እያ እሳ። ከምኣ እዩ ድብላ፣ ጎይታ ባዕሉ እዩ ኢልዋ። ቅድም ምውቃዕ ይጅምር፣ ድሓር ከኣ ምስቶም ሰካራትን ምስቶም ኣብ ደገ ዘለዉ፣ ወጻኢ ዘለዉ ከኣ ምስኦም ከኣ ሕብረት ይቕጽል ኢሉ ኣሎ። እቲ ሓደ ባርያ ኸ ከመይ እዩ? ጎይትኡ ክኹሕኩሕ ከሎሲ ብኡ ብኡ ዝኸፍት። ኣብቲ ዝተሾሞ ከኣኒ እናዓየየ ዝጸንሕ። ኣሜን። እናዓየየ ዝጸንሕ። ክረኽቦ ከሎ ጎይታስ ኣብቲ ዕዮ ኣሰሰይ መሰይ ናብትን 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 ክብል እርከብ። እቲ ሓደ ከዓ ክዋቃዕ ሓሊፎ፣ ምውቃዕ ሓሊፎስ ኣብቲ እንዳ መስተ ክጸንሕ እቲ ሓደ ከዓ። ስለዚ ፍቕሪ ክንሓስብ ከለና ምስ ምጽኣቱ ነነጻጽሮ ኩሉ ግዜ። እሳ እዩ ዝብል ዘሎ። ፍቕርን ንሰናይ ግብርን ንሓድሕድና እንታይ ንግበር? ንምንቕቓሕ ኣብ ንሓድሕድና ነስተብህል። ስለምንታይ ነስተብህል ምስ ተባህለ፣ ዋ፣ ትመጽእ እኮ መዓልቲ ኣላ። ጎይታ እኳ ይመጽእ ኣሎ። ክንዳሎ እኮ ይግባኣና እዩ። ብቐዳማይ ነጊረኩም ዶ፣ እቶም ቆልዑና፣ ደቅና ኣብ ኩሎም ዝገብርዎ እዮም። ዝያዳ እንድሕር ነጽሪ ኣለና ገዛ እንታይ ይብሉና? ጋሻ ኣሎ ድዩ ደኣ ገለ ይብሉኻ። ጋሻ ኣሎ ድዩ ገለ ይብሉኻ። ፈልጡኻ ዋላ ንሶም ጋሻ ከም መን ደኣ ክመጽእ ኮይኑ ይብሉኻ። ይህ እንድሕር ኢልካዮም፣ ኖ፣ በዚሑ ምጽርራይ ገለሲ በዚሑ ዝመጽእ ጋሻ ኣለና። ምጽኣት ኩሉ ግዜ ክንሓስብ ዘለና ካልእ ኣይኮነን፣ ከይንውዝል፣ ከይንረስሕ፣ ክንጥንቀቕ፣ ነቒሕና ምእንቲ ክንጸንሕ እኳ እዩ። ፋሲካ ኣዳልውለይ ምስ በለ ጎይታስ፣ መምህር፣ ኣበይ ከነዳልወልካ ትፈቱ ምስ በልዎስ፣ ኣብ ቅድሚኹም ዘሎ ሰብኣይ ክትረኽቡ ኢኹም፣ ዕትሮ ዝጾረ፣ ኣብታ ገዝኡ እባ ኣዳልውለይ፣ እታ ገዝኡ ኢሉስ፣ ጎይታ እንዲ ርኢ እዩ ደሎ። እታ ገዝኡስ ኩስትርቲ እያ፣ ስልምቲ እያ፣ ንጽፍቲ እያ፣ ኣብኡ ኣዳልውለይ ኢሎም። ኣሜን። እሱ ክመጽእ ከሎስ እንታይ እዩ ዝደሊ? ተነጽፈ፣ ተዳለወ እዩ ዝደሊ። ከምዚ ቀደም ጋሻ ገለ ምስ መጸ፣ ከይተዳለኻ ትጸንሕ፣ ምጽእ ምስ በለ፣ ኮፍ ምስ በለ፣ ዋይ፣ ኮፍ ምስ በለ፣ እግርኻ ሓፍ ተብለሉ፣ ኮስተረ በዛ ሓልፍ፣ ሓፍ ተብሎ እቲ እግርኻ። ዋ፣ ኣሸጊርናካ ዶ ትብል መሊስካ ኸዓ፣ ናብዚ ተምጽኦ ኸዓ እግርኻ፣ በለ፣ በለ። እዚ መዓስ እዩ ክግበር ነይርዎ? ንገሩኒ፣ ኩልኹም ተዛረቡ። ከይመጸ ቅድሚ ምምጽኡ። እመጻካ እንዲ ከይተዳለኻ፣ ደሓር ኮፍ ምስ በለ ኣብቲ ገዛስ ክትኩስትር ትጅምር። ጎይታ ካብዚ የድሕነና። ሕጂ ርኢኹም፣ እቲ ህይወት ክተኻኸል ተኾይኑስ ኩሉ ግዜ ጋሻ ኣለኒ ዝመጽእ ንበል ኩላትና። ሓቂ፣ ናይ ብሓቂ እዚ ጠቕመና እዩ፣ ንኩላትና ዝጠቕመና ምህሮ እዩ። ዝመጽእ ጋሻ ኣሎ። መዓስ እዩ ክመጽእ ጎይታ? ሕጂ ካብዚኣ ክወስደና ክእል እዩ። እዚ ናብ ደመና ምምጻእ ዝበሃል እዚ ካልኣይ ምጽኣቱ ወላ ሓደ ዝፈልጦ የለን። ወላ ሓደ ዝፈልጦ የለን። እንተ መጺኡ ሕጂ ዋላ ክንለዓል ኢና። ስለዚ ምስ ምጽኣቱ እናረኣኣና ኣብ ፍቕሪ ኣለኹ ዶ የለኹን ንበል ኩሉ ግዜ። ካልኣይቲ፣ ንፍቕሪ ነስተብህለላ፣ ንምምዕዓድ፣ ንሰናይ ግብሪ ነስተብህልሲ ንምንታይ ኢና ምስ ተባህለ፣ ንሓድሕድና እንታይ ክኾነልና? ምምዕዓድ ምእንቲ ክኾነልና። ኣብቲ ካልኣይ ጥቕሲ፣ ኣብ ካልእ ጥቕሲ እውን ርኢና ኣለና። ኣብታ ናይ ጴጥሮስ፣ "ንሓድሕድኩም ተፋቐሩ፣ ንሓድሕድኩም ተቐባበሉ፣ ንሓድሕድኩም ኣገልግሉ" ትብል ርኢና ኣለና። እዚኣ ኸዓ ምስኣ ሓንቲ እያ። ንሓድሕድና ምምዕዓድ ዝኾነልና፣ ንሓድሕድና እንታይ ምስ ንኸውን እዩ? ምስ እንፋቐር እዩ። ኣምላኽ ይባረኩም። እታ ሳልሰይቲ፣ ኣኼባና ኣይንሕደግ ኢሉ። እዛ ኣኼባና ኣይንሕደግ፣ ስምዑ፣ ስምዑ። ገሊኣቶም ኣብቲ ቅድሚት እንታይ ተጻሒፋትላ ኣላ መሲልኩም ንዓኣ? ልማድ ከም ዝገብርዎ እስኪ በልዋ እዚኣ። ስለዚ ኣኼባ ዘይምምጻእስ እንታይ እዩ? በሉ ከለኹም እምበር ይብልኩምን እኳ ኢኹም። ልማድ። ኣኼባ ዘይምምጻእ እንታይ እዩ? ልማድ። ኣኼባ ምምጻእ ከ? ልማድ። ምጽላይ እንታይ እዩ? ከም ልማዱ እኳ እዩ ድብለካ። ምጽላይ ከ እንታይ እዩ? ልማድ። ዘይምጽላይ ከ? ልማድ። ቃል ኣምላኽ ምንባብ እንታይ እዩ? ልማድ። ዘይምንባብ ከ እንታይ እዩ? ኣምላኽ ብጽቡቕ ልማድ ይባርኸና። ልማድ እዩ። ንነብስኻ እንታይ ኣልምዳ ድዩ? ኣምልኾ ኣልምዳ። እቲ ንኣምላኽ ምምሳል ማለት እዩ። እቲ ናይ ኣምላኽ ነገር ምድላይ፣ ምምሳሉ፣ ኩሉ እቲ ናይ ኣምላኽ ዘበለ ንምርካቡን ንምባሉን ነታ ነብስኻ ኣልምዳ፣ ኣልምዳ። ሓደ ነገር ተደጋጊሙ እንድሕር ደኣ ጌርካዮ ናትካ እዩ ሽዑ ብድሕሪኡ። ብድሕሪኡ ናትካ እዩ። ኣኼባና ኣይንሕደግ፣ ከምቲ ገሊኣቶም ልማድ ዝገብሩ ኣኼባና ኣይንሕደግ ማለት እንታይ ማለት ድዩ? እዚ ሕጂ ኮፍ ኢልና 10 ሻብ ቤት ኣምላኽ ንመጾ ዘለና ኣብ ህይወትና ዝማዕበለ ጽቡቕ ልማድ እዩ። መጺኡ ኣሎ። እቶም ኣኼባ ዝሓድጉ ኸዓ ኣብ እንታይ ኣምጺኦም ኣለዉ? ልማድ። ክላእ ሎም መዓልቲ እኳ ቁሪ ኣሎ ትብል፣ ሎም መዓልቲ ብቁሪ ተመኽኒ። ንሓደ ኸዓ ኣምላኽ ባረኩም ከኣ በዓል ባባ፣ በዓል ሙሴ፣ ባባ ሙሴ፣ ጎይታ ባረኩም። ኣብዚ ዕድመ እዚ በዚ ቁሪ እዚ ገለ፣ ጎይታ ባረኩም። ጎይታ ብርኽ የብልኩም። ኣምላኽ ይባርኩም በሎ። ኣሜን፣ ኣሜን። ቀሊል ነገር ኣይኮነን። ኣምላኽ ከይዕዘበካ ኢኻ ትፈርሕ። ብዙሕ ግዜ ኣብቲ ማሕበር እንታይ እየ ድብል፣ ስነው ኮይኑሲ እንጀራ ስለ ዝኾነ እታ ስራሕ ሸታሕታሕ እንዳበሉ እዮም ዝኸዱ። እንዳበልካ ትኸይድ ሓቀ? እንድሕር ሰንበት ስነው ኮይኑኸ? ስነው ሰንበት እንድሕር ኮይኑ? ምሽ ኣብ ዋጋ ዕዳጋ ተእትዋ ደይ ሰንበት እያ። ናይ ቸርች ጉዳይ እዚኣ። እታ ናይ ስራሕ ክትኮን ከላ ከመይ ትኸዳ? ሸታሕታሕ እንዳበልካ ኢኻ ትኸይድ። ቅጫ እያ። ቅጫ እያ እንዳበልካ ትኸይድ። ኣብዚ ኸ ቅጫ ኣይኮነን ካልእ እንዲ ደሎ ኣብዚ ሲ። ከመይ ዝበለ እንጌራ ህይወት እንዲ ደሎ ኣብዚ ሲ። ሕጂ ኣምላኽ ከይዕዘበካ ኢኻ ትፈርሕ። ሕጂ ልማድ እዩ ዝመጽእ ማለት እዩ። ከምዚ ስነው ክመጽእ ከሎ ምብኳር፣ ጋሻ ክመጽእ ከሎ ምብኳር፣ እ? እዚታት ኩሉ ኸዓ ሕማቕ ልማድ እዩ። ስለዚ ምንባብ ልማድ እዩ፣ ዘይምንባብ ልማድ እዩ። ምጽላይ ልማድ እዩ፣ ዘይምጽላይ ልማድ እዩ። ቤት ኣምላኽ ምምጻእ ልማድ እዩ፣ ዘይምምጻእ ከኣ ልማድ እዩ። ንነብስኻ እንታይ እያ ልምዳ? ኣምልኾ ልምዳ። ኣብቲ ጽቡቕ ጽቡቕ ዘበለ ናይ ኣምላኽ ምምምሳል፣ እቲ ቤት ጸሎት ምኻድ፣ እቲ ምጽላይ፣ እቲ ምንባብ፣ እቲ ምስ ኣሕዋት ምዃን፣ እዚታት ንነብስኻ ኣልምዳ። ሪኢኹም? ስጋን መንፈስን እንታይ ድዮም ዝገብሩ ክልቲኦም? አ? መጻርርቲ በቃ። እዚ ንዓናይ ናብ ገለ መለ እዩ ድብሎ እቲ ስጋ። ድሕር ስዒሩ ኸይድ፣ እዚ ኸዓ ኸይድ። ክልተ እኮ ኣይኮንካን ንስኻ። ኸይድ ምስኡ። እንድሕር ደኣ ኣብቲ ናይ ውሽጢ ሰብካ ኸ ብሓይሊ በርቲዕኻ እንድሕር ኣለኻ፣ ብቓል ኣምላኽ ውሽጥኻ እንድሕር በርቲዑ ኣሎ፣ ኣብቲ ውሽጥኻ ብጸሎት እንድሕር ሓይልካ ኣለኻ ኸ፣ ነቲ ስጋኻ የንበርክኾ። እዛ ነብስና ተንበርኪኻ ትርእይዎ እኮ ሓይሊ ናይ መንፈስ እዩ በርቲዑ። ኣብቲ ናይ ውሽጥኻ ናይ ሰብካ ሓያል ምስ ኮነ ነቲ ስጋኻ የንበርክኾ። ክንብርከኽ ኣይፈቱን እዩ ንሱ። ኣንብርክኾ። ቤት ኣምላኽ ቤት ኣምላኽ የብሎ። ምኽንያቱ ኣብዚ ሓይሉ ኣሎ። ኣብቲ ውሽጢ ሰብካ ሓይልካ ኣለኻ። ነዚ እዩ ብመንፈሱ፣ ኣብቲ ናይ ውሽጢ ሰብ፣ ብሓይሊ እንታይ ክትገብሩ? ክትብርትዑ ኢሉ። እንድሕር በርቲዑ ንኹላ እዩ ዝሕዛ። ስጋኻ ኣብታ ቤት ጸሎት ትመጽእ። መጻርርቲ እዩ ግን መጽእ። እንድሕር ደኺምካ ኣብቲ ውሽጥኻ ኸዓ እቲ ስጋኻ ኣብ ዘውዓሎ ይውዕል ማለት እዩ ነቲ መንፈስካ። እዚኣቶም ክልቲኦም እንታይ እዮም? መጻርርቲ እዮም ይብል። እቶም ናይ ክርስቶስ ዘበሉ ኸ ከመይ እዮም? ንስጋኦም ምሰናይ ፍትወቱ እንታይ ገይሮሞ? ሰቒሎሞ እዮም። ስም ኣምላኽ ይባረኽ፣ ጎይታ ይባረኩም። እንሕልዋ ሓዊ ኢልና ኣለና። እ? እስኪ ካብ መጀመርያ ጸሓፍኩም። ቀዳመይቲ እንታይ ኢልና ኣለና? ፍቕሪ እንታይ እያ? እነተግብራ ትእዛዝ እያ። ትእዛዝ እዩ። ከፍቅር ዶ ከየፍቅር ኣይትብልን ኢኻ። እንታይ እዩ እዚ? ብጎይታ እንታይ ተዋሂቡና? ከም ትእዛዝ ንሓድሕድኩም፣ ተፋቐሩ ኢለ ሓድሽ ትእዛዝ፣ እህበኩም ኣለኹ። ትእዛዝ ከ? ምፍጻም። ካልኣይቲ እንታይ ኢልናያ? ዕዳ። ዕዳ ኸዓ እንታይ እያ ትግበር? ትኽፈል። ስለዚ ፍቕሪ ትኽፈል እያ። ሳልሰይቲ እንታይ ኢልናያ? መሰረት ኢልናያ ሓቀ? ኣብኣ ኢና ንድደቕ፣ ኣብኣ ኢና ንህነጽ። ራብዓይ እንልለየላ ምልክት ከኣ እያ። ናይ ኣምላኽ ምዃንና ክንፍለጥ ብኻልእ ወላ ሓንቲ ኣይበለናን፣ ብፍቕርኹም ከለልይኹም እዮም ኢልና ኣሎ። ፈቃራት ክንከውን ብፍቕሪ እንመላለስ እቲ ኣብ ክርስቶስ ዝረኣናዮ። ሓምሻይ ዝረኣናዮ ኸዓ እንኽደና ኸዓ ክዳን እያ። ምኽንያቱ ምስ ተኸደናያ ሓውና ክብድል ከሎ ናብ ግዳም ኬድና ንዛረብ ዘይኮንና ስለ ዘለና እንኸድን ንሽፍን ክንከውን ኢና። ሻድሻይ ንመላለሰላ እታ ዝበለጸት መንገዲ እያ። ሻብዓይ ከኣ ከምዚ ክንዛረቦ ጸናሕና ንሕልዋ ሓዊ እያ። ኣምላኽ ይባርኽኩም። ተሲእና ክንጽሊ ኢና። ሃሌሉያ፣ ሃሌሉያ። ዘምረልና እያ ትመስል ዘላ፣ ክንዝምራ ኢና ሓደ። ክብሪ ንኣምላኽ። ሃሌሉያ፣ ሃሌሉያ። ከሎና ኣፍቂሩና እዩ፣ ፈትዩናዩ ካባና ኣይኮነን ካብኡዩ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ይኽበር ይመስገን ስሙ ኣፍቂሩናዩ ፈትዩናዩ ካባና ኣይኮነን ካብኡዩ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ገና ሓጥኣን ከሎና ክርስቶስ ሞይቱ ኣብ ክንዳና ፍቕሩ ገለጾ ዘለዎ ኣባና ብሉጽ ፍቕሪ ከም ዘፍቅረና ብሉጽ ፍቕሪ ከም ዘፍቀረና ኣፍቂሩናዩ ፈትዩናዩ ካባና ኣይኮነን ካብኡዩ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ገና ርሑቓት ከሎና የሱስ መጺኡ ኣቕረበና ካባና ኣይነበረን ክንድሕን ፈቲና ብኸምኡ ደኣ ፍቕሩ በዚሑልና ብኸምኡ ደኣ ፍቕሩ በዚሑልና ኣፍቂሩናዩ ፈትዩናዩ ካባና ኣይተረኽበን ካብኡዩ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። በቲ ዘይውዳእ ምሕረቱ መሊሱ ትዩና ናብ ቤቱ ካብ ርሑቕ ጸዊዑ ተሓጽዩ ብፍቕሩ ዳግም ኣብቂዑና ንዕድመ መርዓኡ ዳግም ኣብቂዑና ንዕድመ መርዓኡ ኣፍቂሩናዩ ፈትዩናዩ ካባና ኣይኮነን ካብኡዩ ይኽበር ይመስገን ስሙ ኣሜን ይኽበር ይመስገን ስሙ ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ነዚ ቀደም መዲቡና ፍቓዱ ኮይኑ ጸዊዑና ፍቕሩ ኸርኢ ኢሉ ኣጽዲቑና፣ ዝሃብናዮ የልቦን ግና ኸኽቢሩና። ዝሃብናዮ የለን ግና ኸኽቢሩና። ኣፍቂሩናዩ ፈትዩናዩ ካባና ኣይኮነን ካብኡ ይኽበር ይመስገን ስሙ ኣሜን ይኽበር ይኽበር ይመስገን ስሙ ኣሜን ይኽበር ይመስገን ስሙ። ገና ሓጥኣን ክሎና ክርስቶስ መይቱ ኣብ ክንዳና ፍቕሩ ገለጹ ዘለዎ ኣባና ብሉጽ ፍቕሪ ከም ዘፍቀረና ብሉጽ ፍቕሪ ከም ዘፍቀረና። ሃሌሉያ። ተመስገን ጎይታ፣ ተመስገን ጎይታ።